ሃሌሉያ እግዚአብሔር ይመስገን አምላክ ይመስገን እስከ ሁላትና መንፈስ ጸሎቱን ኮይናማ አምላክ ይመስገን ወቅን እግዚአብሔር አምላክ ቀርቢና ሃሌሉያ ሃሌሉያ እስከ ሓደ ቃል እግዚአብሔር ከነብብ የሞኒ አምላክ ይመስገን በቲ ቃል እንዳተደገፈና እንጽልይና በቅድመ አምላክ ቀርቢና መዝሙር 100 መጽሐፍ ቅዱስ እንታይብለና ኩሉ ከምድሪ ለእግዚአብሔር እልል በልሉ ለእግዚአብሔር በሐጎስ ተገዝእዎ አብቅድሚኡ በእልልታ ምጹ እግዚአብሔር ሲ አምላክ መሆኑ ፍለጡ ንሱ ገበረና በዓላትና አይኮናን نحناس حزبون أباقي مغواسيون إينا أبدا جيتاتو بمسكانا أب أتصدو بوداسيتو أمسكنوه نسو مخا أباروهو زيابهر سنة يمو سأقوون زال ألم أمنتو خاء نولد ولدو ينبرلو هاليلويا سكين زيابهر دسيلنا بزن غوزدما دسيلنا أملاك نمسكنو إينا هاليلويا تمسكن زيابهر تمسكن مسكنك نفسنا دسيلوا تمسكنك دسيلوا እግዚአብሔር ተሰግደልካ ነፍስና ባህይልዋ እግዚአብሔር ቅዱስ ሃሌሉያ ተምለኸካ ተዕብየካ ንስኻ አምላኽና ኢኻ እግዚአብሔር نحن ህዝብኻ ኢና እግዚአብሔር አቦ يس ካብ ቃል ሓቂ ከም በሐድሽ ዘወለድካና ሓደስቲ ፍጥረት ولد كائنا دك عدم نقدسان سدرا بيتو نأملاخ غير كان أخا أجزابهر هاليلويا تمسكن نمسكنا كلنا أو أجزابهر كتوس تمسكن حدك أبو خرص سنتلي نسو حدش فترة إيو تصحيف الله حدش فترة زجبرنا كم بحدش بعل حق إيزولدنا كابزي تفق زرقي زولدنا هاليلويا نزل علم كنبر مسؤ زل علماوي هوت ذهبنا أبو أملاخ نجوس زملخ هاليلويا زسجرلو أملاخ يزلنا هاليلويا وأجزابهر تمسكن تبارك أجزابهر قدوس كبرنا هبة كلنا ونمسكنا كلنا أجزابهر سكنا مسكنا نوسكفنا استنفاس الله كله نجزابهر يمسجن ولا نجزابهر قال هاليلويا نجزابهر أملاخنا كمسجن زجبوا أملاخه سلامن تاين تيلنا هاليلويا نسوا أملاخ سلزخنه نسوا جبارينا فتعرينا سلزخنه سراحينا سلزخنه زفت أرنا نسيو نبهلونا زمسعنا أملاخ نسيو أب أفنجنا استنفاسيوت أوف زبللنا نسيو هاليلويا تنفاس كاويو زلوا هاليلويا سلازي تنفاس الله كله نجزابهر يمسكنه ولا نجزابهر قال اسكي نفسنا نجزابهر اسكي تمسكنه ازي غزي نيمسكانا غزي اسكي هاليلويا نتقامل اسكي نجزابهر مسكن محرت زغبرلنا املاح حطياتنا بدم ودو يسوع كريستوس حصبلنا املاح نقفانا نورنا زلغسلنا املاح يغزابهر هاليلويا بدمو زقدسنا بقال حق غيرو زنصحنا غزابهر املاح يس دم يسوع كريستوس بنايزر على منفس غيرو رؤسنا أملاخ بزيت ياف زقربا نستخاتكم نهيا أملاخ كتجلجلوا كندي أزيون حلناهم كم موت جبرو زين صحيح بلنا حلنانا كفتو موت جبرو زين دم يسوع كريستوس حلنا أمنتنا حدا وكو حتى أزجبرن تلا أبوت أبقى الله صباح له دم يسوع زنز هاليلويا زنز أبقى ما أملاخ زقوم نجزي أبير كتجلجلوا زبكة عكا نصح حلنا خلوك أزجبرك يس ناتنا كابتي كريستوس بسقو غيرو زقدسلنا حدشني هاون منقدي بدم يسوع كريستوس ناوش تقدس تقدسان نمتاو تبعات رخيبنا اينا املاخ مسكن امين بزي انا ابو نقرب زيابير يبارك حتياتنا تحديقلنا ان احنا ابسانا رحيقلنا ايو نورنا تدمسيسلنا እግዚአብሔር مسكن نا ابسانا ارحقو تصحيف الاملاخ مسكن
ናምናይ ምርሳዕ ባሕሪ ደርቢ ወይ እግዚአብሔር ሃሌሉያ ተመስገን እስከብሎ በዚህ ምክንያት እግዚአብሔር ከነመስገነው ይግባአና አሜን በዚህ ምክንያት እዚ እግዚአብሔር ከመስገን አለው በዚህ ምክንያት እግዚአብሔር ከነመስገነው ብቁዕ ምክንያት ይዘለና ኢየሱስ ተመስገን ነመስግነ ካለና ንባረኸ ካለና እግዚአብሔር ክብርን ህበ ካለና ለዕለ ብለ ካለና ንውድሰ ካለና እግዚአብሔር አብ ህይወትና ስለዝገበርከ ሰናይ ነገር አብ ህይወትና ስለዝገበርከ ተአምር ነመስግነ ካለና ብርግጽ ተአምራት እዩ ንሞት ተመዲብና ነርና አይና ሃሌሉያ እግዚአብሔር ሞዳታና ህይወት ገይሮ እግዚአብሔር መስገን ንህይወትን ሃሌሉያ ንዘይ መጥፋን በወንጌል ገይሩና ብርሃን ዘምጽኦ ተጻሒፉ ከም ዘሎ ንህይወት ናባና ምጽኦ እግዚአብሔር በወንጌል ገይሩ يس نزاي مطفع نبانا مصوي املاح مسغن طفعت نيرنا عيناتو مالي ودي سب دما نطفو كدلن كدحنن يزمص يسوع هاليلويا تبارك اسكبلون እግዚአብሔር يمسغنك الله اباركك الله እግዚአብሔር هاليلويا اول علب لك الله املاخي نفسي تمسغنك تستغبرلا ስለትፈልጥ نفسي لعل تبلك الله تمسغن እግዚአብሔር ተመስገን يس ተመስገን ሃሌሉያ ተባረኽ ስገደልካ አምላኽ ንስኻኢኻ አምልኾ ዝግባአካ አምላኽ ንስኻኢኻ ዕቤት ዝግባአካ አምላኽ ንስኻኢኻ አምላኸይ ኢለ ይሰግደልካ ኣለኹ እስከብሎ ሃሌሉያ አምላኸይ ንጉሰይ ንእግዚአብሔር በሐጎስ ተገዝእዎ ሃሌሉያ ንእግዚአብሔር በሐጎስ ተገዝእዎ يس كل خمدر ንእግዚአብሔር እልል በልሉ ንእግዚአብሔር በሐጎስ ተገዙ አብ ቅድሚው በእልልታ ሙጽህ ጻሒፉላ አምላኽ መስከን እስከ ደስ ይልና with joy በሐጎስ ንእግዚአብሔር መምላኽ ንእግዚአብሔር መመስገን ንእግዚአብሔር መስጋድ ንሱ አምላኽና ሃሌሉያ ንሱ መድኃኒና እዩ ካብ ጥፍአት ናብ ህይወት ዘምጻና አምላኽ ካብ ዓዲ ሞት ናብ ዓዲ ህይወት ዘሳገረና አምላኽ ሃሌሉያ ኢየሱስ ነመስግነካ ለና ተባረኽ እግዚአብሔር ቅዱስ ነፍሰይ አትባርኽካ አላህ እና ዘከረት ዝገበርካ አላህ ነፍሰይ تباركك على نفسي هللويا أتباركك على أنا ذكرت زقبرك على نفسي تباركك على هاليلويا النفسي تباركك على أنا ذكرت زقبرك على النفسي تباركك على هاليلويا مزيكاها كان አይፈልጥ አምላኸይ ለደማ ይሰግድ ንስኻይኻ ንዓይ መድሕነ ዝምክሐሉ አምላኸይ مزيكاها كان አይፈልጥ አምላኸይ ለደማ ይሰግድ ንስኻይኻ ንዓይ መድሕነይ ዝምክሐሉ አምላኽ ሃሌሉያ ጎይታዬ ንስኻስ አምላኸይ ሃሌሉያ ጎይታዬ ንስኻስ መድሕነይ ኢኻ ሃሌሉያ ብዘይካኻ ካልእ ኣይፈልጥ
አምላኸይ ለድማ ይሰግድም ንስኻይኻ ንዓይ መድሕነይ ዝምክሓሉ ኣምላኸይ ሃሌሉያ ንዘይካኻ ካልኣይ ይፈልጥ ኣምላኸይ ለድማ ይሰግድም ንስኻይኻ ንዓይ መድሕነይ ዝምክሓሉ ኣምላኸይ ሃሌሉያ ጎይታዬ ጎይታዬ ንስኻስ መድሕነይ ሃሌሉያ ጎይታዬ ጎይታዬ ንስኻስ መድሕነይ ኢኻ ሃሌሉያ ነፍሰይ ትባርኽካ ኣላ እናዘከረት ዝገበርካላ ነፍሰይ ትባርኽካ ኣላ እስከን እግዚአብሔር ባርኽዎ ዋተይ ነፍሰይ ተመስግነካ ኣላ ምኽንያቱ ካበይ ከም ዘለዓልካያ ትፈልጥ እያ ካበይ ከም ዘምፀኻያ ትፈልጥ እያ ካብ ሓመድ ኣልዒልካ ሰብ ዝገበርካያ ኣምላኽ ሃሌሉያ ነፍሰይ ተመስግነካ ኣላ ነፍሰይ ተዕብየካ ኣላ እግዚአብሔር ኣምላኸይ ንስኻ ኢኻ ኣምላኸይ ስግደት ዝግባእካ ንስኻ ኢኻ ንዓኻ ንበይንኻ ጥራይ ይሰግድ ንዓኻ ንበይንኻ ጥራይ የምልኽ ንዓኻ ንበይንኻ ጥራይ ዝግዛእ ሃሌሉያ ኢየሱስ ሃሌሉያ ተመስገን ወእግዚአብሔር ነመስግነካ ኣሎና በዚ ንግሆ እዚ እግዚአብሔር ቅዱስ ንስምካ ልዕል ልዕል ነብሎለና እግዚአብሔር ንስምካ ክብ ነብሎለና እግዚአብሔር ስምካ ንዓና እግዚአብሔር ኣቦ ሃሌሉያ ስም ክብረት እዩ ሃሌሉያ እግዚአብሔር ናይ ዘለዓለም ቅዱስ ተመስገን የስ ነመስግነካ ኣለና እግዚአብሔር ንባርኸካ ኣለና እግዚአብሔር ኣምላኽ ልዕል ነብለካ ኣለና እግዚአብሔር ሃሌሉያ ሃሌሉያ እስከ ባርኾን እግዚአብሔር ተመስገን በሎ ወስከ ተመስገን እግዚአብሔር ተመስገን የስ እስትንፋስ ዘለዎ ሁሉን እግዚአብሔር የመስግን ነው ይልና እግዚአብሔር ቃል ተባረኽ እግዚአብሔር ቅዱስ የስ እስትንፋሰይ ኣብ ፍጫይ ክሳዕ ዘሎ ንዓኻ ከመስግነካ እግዚአብሔር ኣቦ ተመስገን እግዚአብሔር ንምስጋና ሃሌሉያ ኣቲ ንስመይ ዝደከምኮ ህዝበይ ምስጋናይ ከዘንቲዩ ተጻሒፍሎ ንምስጋና እግዚአብሔር ኢና ተደኩይና እግዚአብሔር መስገን ኣምላኽ ዝሰራሐና እግዚአብሔር ዝፈጠረና ሱጥራይ ከኣክል ከም በሐድሽ ዝፈጠረና በወዲ ገይሩ ካብ ዘይጠፍእ ዘርኢ ክንፍጠር ዝገበረና ሃሌሉያ ከም በሐድሽ ዝወለደና ሓድሽ ፍጥረት ዝገበረና ንዘለዓለም ክንነብር ዘለዓለማዊ ህይወት ዝሃበና ኣምላኽ ሃሌሉያ ንምስጋና ክብሪ ክንከውን ንውዳሴ ክብሪ ክንከውን ሃሌሉያ ተመስገን እግዚአብሔር የመስግነካ ኣለሁ ነፍሰይ ተመስግነካ ኣላ እግዚአብሔር ልዕለ ብለካ ኣለሁ እግዚአብሔር ቅዱስ ነፍሰይ ክብክብ ተብለካ ኣላ ሃሌሉያ ነፍሰይ تباركك الله أنا ذكرت زجبرك الله عن نفسي تباركك الله عن نفسي تباركك الله أنا ذكرت زجبرك الله عن نفسي تمهرخك الله هللويا بزيكاها كلا أي فلت أملاخي لدما سجد نسخيخا نعاي مدحني زمك حلو أملاخ مزيكاها كالا أي فلت أملاخي لدما سجد نسخيخا نعاي مدحني زوك لك أملاخي هللويا
ጎይታዬ ጎይታዬ ንስኻስ መምላኽይ ኦ ጎይታዬ ጎይታዬ ንስኻስ አምላኽይ ኢኻ ኦ ጎይታዬ ጎይታዬ ንስኻ ሃሌሉያ አምላኽይ ኦ ጎይታዬ ጎይታዬ ንስኻስ አምላኽይ ሃሌሉያ ዘይካኻ ካልእ ኣይፈልጥ አምላኸይ ለድማ ሰግድ ንስኻ ኢኻ ንዓይ መድሕነይ ዝውከለካ አምላኸይ ብዘይካኻ ካልእ ኣይፈልጥን አምላኸይ ለድማ ሰግድ ንስኻ ኢኻ ንዓይ መድሕነይ ዝውከለካ አምላኸይ ኦ ጎይታዬ ጎይታዬ ንስኻ አምላኸይ ኦ ጎይታዬ ጎይታዬ ንስኻስ አምላኸይ ኢኻ ሃሌሉያ ንስኻ አምላኸይ ኢኻ እስከበልዎ ነፍሰይ ድማ ነዚ ትፈልጦ እያ ኢልዎ ዳዊት ሃሌሉያ የስ ነፍሰይ ከዓ ነዚ ትፈልጦ ስለዚ ተመስግነካ ኣላ እግዚኣብሔር ነፍሰይ ክብ ተብለካ ኣላ እግዚኣብሔር በዚ ንጎዚ ደስ ኢሉን የመስግነካ ኣለኹ ሃሌሉያ ኩልኸ ምድሪ ንእግዚኣብሔር እልል በሉ ንእግዚኣብሔር ብሓጎስ ተገዝእዎ ሃሌሉያ ኣብ ቅድሚኡ ብእልልታ ምፁ ኢልና እግዚኣብሔር ቃል ተመስገን እግዚአብሔር ነመስግነካ ኣለና ንስኻ ኣምላኽና ኢኻ እግዚአብሔር ነፍስና ተስተገብረላ ትፈልጥ ያ እግዚአብሔር ካበይ ከም ዘለዓልካ ትፈልጥ ያ እግዚአብሔር እንታይ ከም ዝገበርካላ ትፈልጥ ያ እግዚአብሔር ሃሌሉያ ርስታ እግዚአብሔር አፍሊጥካ ኢኻ ሃሌሉያ ናብ ቅዱስ ስድራቤት ዘእትኻ አምላኽ ነመስግነካ ኣለና ስድራቤቱ ንኣምላኽ ሃሌሉያ ደቂ ዓዶም ንቅዱሳን ዝገበርካና አምላኽ ነመስግነካ ኣለና እግዚአብሔር ሰማያዊ ርስቲ ክንርስተ እግዚአብሔር ነዚ ዕጫዝ እግዚአብሔር ዘጽናዕካልና አምላኽ ነመስግነካ ኣለና ኢየሱስ ናዝሬታዊ ሽም ክብሪ ንህበካልና እግዚአብሔር ይግባአካ ስለዝኾነ ሃሌሉያ ንውዳሴ ክብርኻ ኢኻ አቆይምካኒ እግዚአብሔር የመስግነካ ኣለኹ እስከበሎ ንውዳሴ ክብሩ ሃሌሉያ በትፍቁር በወዱ በክርስቶስ ገሩ ጸገውና ንውዳሴ ክብሩ ምንት ክንከውን ደማኒ ቀደም ብለና ሃሌሉያ ቀድመ መስራት ዓለም ነዚ መደበና ጽሑፍ እግዚአብሔር ይመስገን ነዚ የተመዲበው ይመስገነካ ኣለኹ እስከበሎ ንምስጋና ኻ የተመዲበ ሃሌሉያ አሜን ንውዳሴ ኻ የተመስገነ እስከ ነፍስ ወከፍ ነፍስኩም ትበል ንምስጋና ኻ የተመዲበ ሃሌሉያ am destined for this ሃሌሉያ ነዚ የተመዲበ እግዚአብሔር ንዓኻ ከመስግን ንዓኻ ከመስግን ንዓኻ ክሰግድ ንዓኻ ክሰግድ ሃሌሉያ ንዓኻ ንበይንኻ ጥራይ ክሰግድ ንእግዚአብሔር አምላኽካ ንዑ ንበይኑ ስገድ ሃሌሉያ ንእግዚአብሔር አምላኽካ ንዑ ንበይኑ ሃሌሉያ ተገዛ ጽሑፍ እግዚአብሔር ይመስገን ይግዛእካ እስከብሎ እግዚአብሔር ይመስገን ተባረክ እግዚአብሔር ሃሌሉያ ነመስግነካ ኣለና ኦ ልዕለ ብለካልና እግዚአብሔር ቅዱስ የስ ተመስገን ተመስገን ነመስግነካልና ህልውናኻ ይግዛእና እግዚአብሔር አቦ መንፈስካ ይግዛእና እግዚአብሔር ኃይልካ ይውረሰና እግዚአብሔር ጸጋኻ ይዕዘዘልና እግዚአብሔር ብሩኽ መንፈስ ቅዱስ ንስኻ ኢኻ ሃሌሉያ አምላኽና መጸናንዒና መበርትዒና ሃሌሉያ መራሒና ኃይልና ትብዓትና ንስኻ ኢኻ እግዚአብሔር መንፈስ ውረሰና ሃሌሉያ እስከ ንዓይ ውረሰን በሎ ንዓይ ግዛእን በሎ ሃሌሉያ መንፈስ ቅዱስ ተቋጸረን በሎ እስከ እግዚአብሔር መስገን ሃሌሉያ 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 እግዚአብሔር ነመስግነካ ኣለና ይግባእካ ክብሪ ሃሌሉያ ተመስገን ነፍሰይ ተመስግነካ ኣላ እግዚአብሔር ነፍሰይ ሃሌሉያ ትባርኽካ ኣላ
እናዘክርት ዝገበር ካላ النفسي تباركك الله النفسي تمسكنك الله انها ذكرت زغبرك الله النفسي تباركك እግዚአብሔር ነዘር ዓለም ግብሪ ገሪ ህይወትና ሐዋተይ ካብ ዓድሞት ናብ ዓዲ ህይወት አሳጊርና ሃሌሉያ ካብዚ ዝዓብ ግብሪ አሎ ዲ ሃሌሉያ የለን እግዚአብሔር ይመስገን ታሪክና እግዚአብሔር ለውጥ ወይ ሃሌሉያ ታሪክና ተለውጥ ሃሌሉያ ንሕና ታሪክና ተለወጠልና ሰባትና አምላክ ይመስገን ሃሌሉያ ዕጫና ጸናዕልና ሰባትና እግዚአብሔር ይመስገን ሽወት ዝኾነልና ሰባትና እግዚአብሔር ይመስገን ተመስገን እግዚአብሔር ነፍሰይ ተመስግነካላ ነፍሰይ ተመስግነካላ ነፍሰይ ትባረከካላ نفسي لعل تبلك الله تمسكن እግዚአብሔር هاليلويا እግዚአብሔር نعهان قدوس أملاك كجلجل هاليلويا نعهان قدوس أملاك كسج يسوع هب كله عمص هب كله هاليلويا حتى نوري سلازن صحن يمسكنك الله اسكبلو بتبسقوز قدسنا حدشين ياون من قدي ناوش تقدس قدسان مئتاو تبعت هاليلويا تبعت تواهبنا لأملاك مسكن آمين أمن تقولنا لእግዚአብሔር مسكن أفدقة خفيتنا لإግዚአብሔር يبارك تمسكن እግዚአብሔር نمسكن لنا እግዚአብሔር نبارك لنا እግዚአብሔር لعنا بلك لنا يس كبرنا هبك لنا እግዚአብሔር نسخة أملاكنا يخا نسخة نقصنا يخا بينها نقصنا بينها جزعنا هاليلويا بينها ورثنا هاليلويا أو تمسكن هاليلويا أو تمسكن እግዚአብሔር تمسكن منفس قدس هاليلويا يس دسي لكان هيوتنا غزايو نسا ني هيوتنا ورثو نسا اسكداكم حفا بالكم ورثني منفس قدس بلو እግዚአብሔር መንፈስ ይፈቅድ አለሁ ፈቃደኛ ያክተወርሰን ከተመርሐኒ ፈቃደኛ ክትገዛኒ ፈቃደኛ ሃሌሉያ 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 ኦ እግዚአብሔር ሃሌሉያ ነመስግነካለና አብዞታዚ ስምካ ይግነን ሃሌሉያ ኢየሱስ አብዞታዚ ናይ ስምካ ኃይል ይግነን ናይ አምላክነትካ ኃይል ይግነን ሃሌሉያ መለኮትነት ካብዞታዚ ይግዛዕ አምላክነት ካብዞታዚ ይግዛዕ ስም ካብዞታዚ ይፈራህ እግዚአብሔር ኢየሱስ ክርስቶስ ንስምካ እግዚአብሔር አቦ ሃሌሉያ ብጽድቂ ንጽውዕለና እግዚአብሔር አቦ ንስምካ ብጽድቂ ነልዑለና እግዚአብሔር ተመስገን ነመስግነካልና እግዚአብሔር አቦ ስለዘጽደቅካና ስለዝቀደስካና ንዓኻ ክንጽዋዕካ እግዚአብሔር አምላክ ሃሌሉያ አምላሆም ክበሃል አታቶም አይሐፈረን ተጻሒፉሉ አሜን አይሐፈረን ሃሌሉያ አምላክና ክንብሎ እግዚአብሔር አንደበትና ፈቲሑ ወይ አምላክ መስገን አቦ አባ ኢልና ንጽዋዕል መንፈስ ውልድነት ተዋሂብና እግዚአብሔር መስገን ተመስገን እግዚአብሔር ነመስግነካልና ስለዚ ቅዱስ መንፈስካ እግዚአብሔር ስለት እግዚአብሔር አቦ ዘሃብካና ናይ ውልድነት መንፈስ ነመስግነካልና ክብርን ህበካልና እግዚአብሔር ኢየሱስ ንሸመካልና መሊስና ንሸመካልና አብ ጉባኤና ንሸመካልና ለዕለ ብለካልና يس نعهان أملاك بحاجوس دسيلنا نجزاك دسيلنا نملكك نجزابير بحاجوس تجزء هاليلويا يس أبو بقلل تاموسو صحيف الله بحاجوس مسو نابيت نجزابير نخيد مسؤولني تحجوسكو يتصحيف زلامين يس نجزابير دسيلنا نملكها هاليلويا شنو ما نفتنا نملكها جزيان كينا أملاك مسجد نأملاكنا دسيلنا بنخ نملكينا نفسنا زت قبر الله سلت فلت نأملاك تعبية بزمعات زامن እግዚአብሔር معباين እግዚአብሔር مسجد እግዚአብሔር ممسجان እዝና ሃሌሉያ ክብረትና እግዚአብሔር መስገን አሜን ሃሌሉያ ኢየሱስ ተባረክ كم متحف إيزاير 55 كم شمون تسقع موداتا باستر كم ببليمو
الله يكون إسياس 55 كاب شمونته موداتا كم بوي بشم يسوس حساباتكم أيكونن من قتاتي كا من قتاتكم أيكونن يبلغ جابهر كم تسباي كام مدر العل زبل من قتاتي كام من قتاتكم حساباتي كا خاب حساباتكم العل زبلي زناب ورجن كاب سماي كم ورد مو نمدري خيستيو كم زفرن كم زبقلن كأخي قبرو زراي مقبي نتقلب دما كي حبين بحريت كم زي ملس اتخاب فايز وصق عليك كومو خونيو اتاني زدليو خسلت ابت اني زلخو كقنع ينبر بخنتو نباي ايك ملسنيو بحاقوس كتوصو بسلام دما كسنة يخمو اخران كوربيتن كقرميكم الل كبللكم يوم كلهم اوامرن كداغلكم يوم ابكندي شخصي صحدي ابكندي امعيد ما صوصو خبقوليو ازون نجابير سمن زي طف زلالماو ملكتن كخون ايو هللويا እግዚአብሔር አብን መፍርህን አምላኺኻ ግርማን ክብርኻ ለቢስካዮ ዘፈር ልብስኻ ሰማያት መሊኦ ክንብለይና ደድሕሪኻ ክንጎይ ከዓ ክንብለይና ሰሓበኒ
سحابني بجمال
زبالة بتوزني بدلغو قويتا ختمرحني بدلغو قويتا ختمرحني عداوينا بخاي العلم زيكا حنتكوا أيقبرن عزخدو زبالة بتوزني بدلغو قويتا ختمرحني بدلغو قويتا تدحرها تدحرها ربوي سحابني بقبل فرقها سحابني
ኢየሱስ የለን ከማኻ ሓደኳ የለን ከማኻ ኢየሱስ የለን ከማኻ ሓደኳ የለን ከማኻ ኢየሱስ የለን ከማኻ አምላኸ የለን ከማኻ እወ ጎይታይ አቦናተይ የለን ከማኻ ኢየሱስ አምላኸ የለን ከማኻ እወ ጎይታይ አቦናተይ የለን ከማኻ ኢየሱስ አምላኸ የለን ከማኻ እወ ጎይታይ አቦናተይ የለን ከማኻ ኢየሱስ አምላኸ የለን ከማኻ እወ ጎይታይ አቦናተይ የለን ከማኻ ኢየሱስ አምላኸይ የለን ከማኻ እወ ጎይታይ አቦናተይ የለን ከማኻ ኢየሱስ የለን ከማኻ እወ ጎይታይ አቦናተይ የለን ከማኻ ኢየሱስ አምላኸይ የለን ከማኻ እወ ጎይታይ አቦናተይ የለን ከማኻ ኢየሱስ ሓደኳ የለን ከማኻ ኢየሱስ የለን ከማኻ ሓደኳ የለን ከማኻ ኢየሱስ የለን ከማኻ ሓደኳ የለን ከማኻ ኢየሱስ የለን ከማኻ ሃሌሉያ መጅዋና ገና ኸነምልኾ ኢና ምስጋና ክንህቦ ኢና ዕቤት ክንህቦ ኢና ምስጋና ይኹኖ ነቲ ደገታት ካብ ሳምስ 150 ካብ ቁፅሪ 1-6 ፓስተር ከንብበለይ እሞ ምስጋና ክንህቦ ኢና ገና from 5 to 6 1 to 6 okay the whole okay بملؤ مزمور 150 كان بابا بشم يسوع هاليلويا أملاخ مقدسه أمسكنه أبتفر سلطانه أمسكنه سلتي قبرتات حيله أمسكنه كم بزحي عبيته أمسكنه بدمت ملخات أمسكنه بجنان بسنقنا أمسكنه بخبرون سعيتنا أمسكنه بغانا أوتارن أمبلتنا أمسكنه جل بزبل صناصل أمسكنه بتعوم زد هايو صناصل أمسكنه تنفس زلو كله نكزيابير يمسكنه هاليلويا مسكانا يكونو خنبلينا شبشبا نزكويتا مسكانا يكونو نزدك من حنس غفتلنا
Yeah.
يبارككم. أملاك مسكن خير كم لخوت عنيهم حجر ما نحنا بجن زمنا أملاك كنا ملخينا أملاكنا سلت أنحنا جزيتها مسكن أملاكنا سخام أكلنا سل زلخة تمسكن منفسك أملاك جوباينا سل زلو تمسكن زيابير نسخة سل زلو خنا تمسكن أفت منفس كازلو حارنت لزلو أفت منفس كازلو أجزاء أبير متأننا عسل زلو أفت منفس كازلو أجزاء أبير فوسس لزلو أفت منفس كازلو أجزاء أبير مرأيس لزلو أملخنا نمسكنك نباركك على ما أبوي تمسكن نهود ما حد سلو ما أبا عن 20 نصلي علينا كافت ذهب كان أجزاء أبير فتينا خنبك أجزاء أبير ترد أننا نصلي علينا وأجزاء أبير إنه بأجزاء أبير فباهي لك كان دسي لك كان إجزابير مسواتنا خد كبدي تقلي علىهم أبوهم مسلات قبره تمسكن عما أخلنا حدا كاس أنت أمن سلازه اللو تمسكن بسم يسوع كرسوس سم حزب خاي يبارخ بي يسوع كرسوس سم يبارخ إجزابير سميا بركة يبارخ مدرا بركة يبارخ بي يسوع كرسوس سم إذا ما حبر أنا بركة تخون أملاخنا خم مسلات قبره تمسكن نأيراتنا نسخات قطعات نسمياتنا نسخات قطعات نلبنا نسخات قطعات نخلنتنا نسخات قطعات وأبون عخان منفس قدوس حليفنا نبكي علينا كوم سلت قبره تمسكن كبر كلنا عخايكون آمين كبر ستعلو يا تلاتي نزنزم بيبيه الله مسكين ربي جيتاي اسمعلي لما مسكين كبر ستعلو يا تلاتي نزنزم بيبيه الله مسكين لك بريجيتاي أمسكين عليه أمسكين عليه أمسكين عليه أمسكين عليه نجرو لولا بكون دي جرى كفول لا ترون دي لوات كيني مجمري I'm a second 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 هللويا يسوع قويتاي مزمران قويتاي باركم تعمل دس بالناي أمره غزي ناي مسجانا غزي thank you اسكي thank you بلو بخم يخم thank you تلو እግዚአብሔር ጸጋው ይብዛልኩም ይመልሲው በጣም እግዚአብሔር ይባርኩም ተባረኩም አምላክ መስገን እንኳን በሰላም በደህና ቤት እግዚአብሔር መጻሁም ና ቤት እግዚአብሔር ንኺድ መስበሉኒ بحاجوس مسيحهم الله أملاخ مسكن أبيت أملاخ مسكن حاجوس يزله يعني مسكن أبكن مجلسه نحاجوس جاب الله صحيح فلا إفيسون معرف حادث كان جنس إلا مسح قدس نامو حلق على أملاخ كأو أم بيبنا
ኤፌሶን ምዕራፍ 1 ካብ ጥቕሲ 3 እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽን ኣቦ ጎይታና ኢየሱስ ክርስቶስን ብሩኽ ይኹን። እስከ ብሩኽ ይኹን በሉ። እግዚአብሔር ብሩኽ ኩን። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቀብ ዘይብሎን ምእንቲ ክንከውን ቅድሚ ምስራት ዓለም ብኡ ዝሓርየና ብፍቕሪ መንቀብ ዘይብሎምን ቅዱሳንን ምእንቲ ክንከውን ቅድሚ ምስራት ዓለም ብኡ ዝሓርየና በቲ ፍቁር ብኡ ዝጸገወና ንውዳሴ ክብሪ ጸጋኡ ብፍታው ፍቓዱ ብኢየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። እዚ ሕጂ ትነብሮ ዘለኻ ህይወት በልዎ ቀደም በአምላኽ ዝተመደበልካ ህይወት እዩ። እቲ ምስጢር ግን መደብ ኣምላኽ ምስ ተገለጸልካ ሕራይ ምባልካ እዩ። ስለዚ ንውዳሴ ክብሪ እግዚአብሔር ኢኻ ትነብር ተጸውዒኻ። አሜን። ኣምላኽ ይመስገን። እግዚአብሔር ይባረኽ። ኢየሱስ ጎይታ እዩ። ሃሌሉያ። ኣምላኽ ይመስገን። ሎ መዓልቲ መጀመርታ ግዜ ዝመጻኹም ኣጋይሽ ኣሕዋት ኣሓት ቅበለኩም ንምልክት ኢትኩም ከተርእዩ ንሞኒ ኣጋይሽ ሎ መዓልቲ መጀመርታ ግዜ ዝመጻኹም የስ እንኳዕ ደሓን መጻኺ ጎይታ ይባረኽኪ። እንኳዕ ደሓን መጻኻ ጎይታ ይባረኽካ። ካልእ ኣጋይሽ ካልእ ጋሻ የለን? ኦኬ ሓራይ ብሩኻት ካብ ዘለኹም መሓፍ ክትብሉ ኢኹም ስምኩምን ካበይ ቦታ ከም ዝመጻኹምን ክትላለዩና ኢኹም። ኣምላኽ ይመስገን። መሓሪ ካብ ዓዲ እንግሊዝ ሚግረና ንቕበሎ ንምሓሪ ሓውና ዌልካም። ምስጋና ኸ ካብ ካምፓላ ነገርኩም እዮም ትቕበልዋ። ኦኬ ኣምላኽ ይመስገን። ጎይታ ይባርኩም። ዌልካም። እንኳዕ ደሓን ሰላም መጻኹም። ኤበኔዘር ናይ መሰረት ፈውሲ ቤተክርስትያን ተባሂልና ኣብዚ ኬንያ ንፍለጥ ራእይና ድማ ንህዝብና ንምድርና ናይ መሰረት ፈውሲ ምምጻእ እዩ። ኣምላኽ ይመስገን። ስለዚ መደባትና በቲ ኣሸር ዝህባኹም ዘሎ ብሮሸር ክትፋለጥዎ ትኽእሉ ኢኹም። እግዚአብሔር ይመስገን። ኩሉ ግዜ ሰንበት ካብ ሰዓት 10 ፍርቓ ንጅምር ናይ ጸሎት ናይ ኣምልኾ ናይ ቃል ኣምላኽ ግዜ ኣለና። ሓሙስ ካብ ሰዓት 5 ሳብ ሰዓት 7 ዝቕጽል ናይ ትምህርትን ናይ ጸሎትን ግዜ ኣለና። ከምኡውን ዓርቢ ከዓኒ ካብ ሰዓት 8 ምሸት ድጅምር ክሳብ ፍርቂ ለይቲ ዝኸይድ ናይ ጸሎት ናይ ቃል ኣምላኽ ግዜ ኣለና። ስለዚ ኣብ ዘሎ መደባት ክሳብ ዘለኹም ክትሓብሩ ዕዱማት ኢኹም። ኣምላኽ ይመስገን። እግዚአብሔር ይባርክ። ካልእ እውን ናይ ኣባይቲ እውን ኣለና ናይ ኣባይቲ ፕሮግራም። ስለዚ ኣብቲ ዘለኹም ከባቢ ኣብቲ ናይ ኣባይቲ ሓቲትኩም ጆይን ክትገብሩ እንደገና ወይ ከዓ በቲ ትህቡና ኮንታክት ከዓ ምስ መን ጋሻኹምኩም ኣበይ ከም ዘለኹም ድሕሪ ፈሊጥና ኣበይ ከም ትምደቡ ክንነግረኩም ኢና ማለት እዩ። ጎይታ ይመስገን። ስለዚ ክሳዕ ዘለኹም ኣብቲ ዘሎ መደባትና ሕበሩና ኢኹም። ተባርኹ። ጎይታ ይባርኩም። ሓውና ሳሚ ከዓ እንኳዕ ደሓን መጻኻ። ሳሚ መጺኡ ሎ ሪኢኹም ኣለኹም ዲኹም? ኦኬ ኣምላኽ ይመስገን። ጎይታ ይመስገን። ኢየሱስ ጎይታ እዩ። ኣሜን። ሓንቲ መተን ባህታ ኣላትኒ ናይ ሆምሴል ሓዳሽ ትምህርቲ ክንጅምር ኢና ማለት እዩ። ሕጂ እቶም ኣብ ናይ ኣባይቲ ዘይተጠርነፍኩም ዘለኹም ፕሊስ ባዕልኹም ኣብ ከባቢኹም ዘለዉ ርኢኹም ተጠርነፉ። ሓራይ ተጠርነፉ። ጽቡቕ ዝኾነ ትምህርቲ ተዳልዩሎ ሕጂ ማለት እዩ። ኣምላኽ ይመስገን። ስለዚ ኣብኡ ሓቢርና ክንመሃር ድሓርቲ ትምህርቲ ከዓ ናብ ኣክሽን ዝወስደና ኣክሽን ፕላን ዘለዎ ስለ ዝኾነ ክንዓይ ወንጌል ክንዓይ ክድግፈና እዩ ማለት እዩ። ኣምላኽ ይመስገን። ኣሜን። ስለዚ ኣብኡ ኩላትኩም ክትሳተፉ ንዘኻኽረኩም ኣለና። ከም ፈቓድ ኣምላኽ እቶም ናይ ሆምሴል ሊደርስ እዚኣ ትመዘላ ቀዳም ሰዓት 6 ክንራኸብ ሓሳብ ኣሎ ማለት እዩ። ስለዚ ኣብ ልብኹም ሓዘው ኢኹም እሱ ሽዑ መፂና ነቲ ኣጠቓቕማ ናይቲ ማንዋል ምልከት ከመይ ይጅመር ከመይ ኸይድ ገለ ንዛረብ ከምቲ ልሙድ ንገብሮ ስለ ሓሲብና ዘለና ንዕኡ እንዳተዳለኹም ቀኒዩ ቀዳም ሰዓት 6 ሆምሴል ሊደርስ ተኻልእ ሰብ ግን ኩሉ ኣብቲ ናቱ ናይ ኣባይቲ ኣገልግሎት ክጥርነፍን ነቲ ዝመፅእ ትምህርትካ ሓቢሩ ክቋደሶ ምሕፀነኩም ኣለኹን ምሕፀነኩም ኣለና። ጎይታ ይባርኩም። ቀፂልና ናብ ቃል እግዚአብሔር ኢና ክንከይድ ሎመዓልቲ ብቃል ዘገልገልና ሁና ፓስተር ኣኪለ እዩ። ዌልካም። ሃሌሉያ። ኢየሱስ ጎይታ እዩ። ዌልካም ሳማሓዌ ሳሙን መፅሎ ሓደ ሓፂር መገሻ ዮ ዌልካም ጋይስ
كبرنا أملاح يكون اسك خبز لنا يموت تنتسينا خبز لنا تنتسينا أبرأ وهنس معرف كلته أنبيبنا رأي وهنس معرف كلته كم زبل قال ننبب كم بوبيه تي كفل صحف نام ملأخ محبر إفسون صحف تي أبمنا يدو شوعات تخوابتي حزه أما أكل تنشوعات تقوم تقنديل ورقون زمالالس كم زيبلالو يسوع آمين قبرخان صعرخان تقستخان نتوم أكيات سباتون كتصرم كم زي كالكان نتوم هوارياتنا زبلو مو زي كونو تعذيب كيامسي حسوت خينهم كم درخب كيومن فلت اللهو تعجزتخ اللوكا سلسميون الكون تساورك أي سلك خان جنا خنا تقدم يتفرخ حديك أخمون زي الرخيب الكا اللهو يبل إيشي جابير مسكن كنت لينا هاللويا جابير كزاربنا جابير حدش نجار تقبلنا خن كيد هذا عمل زي ناي excellence ناي قبل المبال ناي وط مبال عملت الناس مينا جابير مسكن كم الناس للسمنات رأي يكونن كخون جن جابير مسكن نعو نتاي سلنا قبر مالتيو سلنا عيلو أبزريو سلنا أبزريو سلنا الزلال أملاح مسكن جابير كابرجس أنت دلنايو بتز دلنايو يركبلنايو آمين جابير نقص أي دليوا قبلنا خلو ناتنا تبغسو ناتنا ملسي قبل ملسي تاي خون زلو قويت هاي كمتي دبل كاني نقص كا دليل الله خزبلي خون زلو أملاح مسكن هاللويا يسوع قويت هاي كبرنا أملاح يخون هاللويا كريستوس يسوع ودهيا أملاح أيو لومون دنك نجاري جبرا ما أخلنا لومون يفوس يتعي لومون حمام زبل خلو ينقل لومون نيجان أنت أسرار حي يسبر بكريستوس يسوع سم إذا جباية زي استقدس جباية أخيبا أولنا وداتن أيقونن بشم يسوع كريستوس أصلي الله حيل حمام تنقله خيده حيل مرجم تنقله خيده بكريستوس يسوع سم تخوني خوننا يتسلمات السرارحة بشم يسوع كريستوس لومي إكسبوز نقول لنا كله سلمات بتبرهان يجهاري صحفي ما بيسوع كريستوس سم شم يسوع كريستوس لومي جهدي يخونه مفللا يخون بيسوع كريستوس سم تصلي الله السلمات المبرهان مفللا يخونه سلمات زبلنا نقول حلنا سلمات زبلنا العلا لنا كريستوس يسوع سم حيل حمام ينقل كاب جبائنا قويت هاي بستفل عليه حمام أمم قنا خطر كوب زي كالو قدسان كحجي حياويتي إدك خطن فم تصلي الله حياويتي إدك خطن فم تصلي الله كريستوس يسوع محبراوي ميديا زكاتاتولنا أبزهلو يحلو بزي قدس رحقتاي رحقانيو بشم يسوع كريستوس لهم فوسي يخون اللهم لومي متعي يخون اللهم تامسك على استقبرنا فوسي حيلي أبيوتهم قهدي يخون بشم يسوع كريستوس سجاي يلبس من نقاف يخون متعي يخون بكريستوس يسوع ياو شم آمين هاللويا يسوع قويتا آمين كبرنا أملاح يخون هاللويا يس ناملاخ نمسجنه كماي نسو عبي سلازخنه جابير عبي آمين جابير عبي إيو جابير سلطونيو مثالي يبلون أملاخ مسجن هاللويا جابير مسجن أب تي علت سلاسان حدن أب إيف مالتيو حدا قال نرنيرنا خب معرف حدا أي فيليبي تقال كم بوئي جابير مسجن أو بزريقة كابتي شو تزاربنايو تبجسنا جل حسابات كنرينا آمين Year of Excellence آمين نتايلنايو أتي زحيش زبل قالات تقالات بزح قالات ندامت أنا نقول صنيرنا أملاخ مسكن قبل الزبالة بلوز نجار زخانة distinguished كابكال فليز زبال distinct زخانة نجار كم زخانة ماتيو زي أبيهر أتي نملخ أملاخ
ብሉጽ ስለ ዝኾነ ኣምላኽ መስገን ኣብ ሰባት ካብ ብሉይ ኪዳን ክነግረና ከሎ ብሉጽ መንፈስ ነበሮ እንዳበለ ብሉጽ መንፈስ እንዳለ ኤክሰለንት ስፒሪት እንዳበለ ኣምላኽ መስገን ስለዚ እዚ ካብቲ መንፈስ ዝተላዕለ ካብቲ ኣብ ልዕልና ዘሎ ናይ እግዚኣብሔር ጸጋን ሓይልን ዝተላዕለ ኤክሰል ክንገብር ዝካሊ ማለት እዩ ኣምላኽ መስገን ኣሜን ስለዚ ተጠመታ መንዩ ተኣኻሎ ኣብ እግዚኣብሔር ይግናኸ ካባና እንታይ ይደሊ ኩሉ ግዜ እግዚኣብሔር ድሌትን ግብርን ዝገብር ኣምላኽ እንዲ ኣብ ልብና ድሌት ምስ ገበረሲ ነቲ ዘንበሮ ነገር ፎሎው ክንገብሮ ክንስዕቦ ክንደልዮ ክንክተሎ ኣምላኽ ይደሊ ማለት እግዚኣብሔር ይመስገን ስለዚ ብዛዕባ እዚ ኢና ክንርኢ ኣብቲ ፊልጵ ምዕራፍ 1 ቁጥር 9-10 ንኽብሪ ኣምላኽን ምስጋናኡን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኩም ኣሜን ክሳታ መዓልቲ ክርስቶስ መዕንቀፍ ዘይብሎም ንጹሓትን ምእንቲ ክትኮኑ እቲ ዝሓይሽ ክትምርምሩ ትፍቕርኹምን ብፍልጠትን ብምስትውዓል ዘበለ ኩሉን ኣዝዩ እናበዝሐ ክኸይድ እልምን ኣለኹ ጳውሎስ ይጽልየሎም እዩ ዘሎ ነዞም ናይ ፊልጵ ሰባት ማለት እዩ ኣምላኽ መስገን ዝጽልየሎም ዘሎ ከዓ ሓደ ነገር እዩ እቲ ናቶም ፍቕርሲ ብፍልጠትን ብምርዳእን ኣዝዩ እናበዝሐ ክኸይድ ናይ እግዚኣብሔር ብርሃን ክረኽቡ ኣምላኽ መስገን ኣብቲ ፍቕሪ ዘለዎም መረዳእታ ዘለዎም ብርሃን እንታይ እንዳኾነ ክኸይድ እንዳዓሞቐ ክኸይድ እዩ ዝጽልየሎም ዘሎ ማለት እዩ ኣምላኽ መስገን እንድሕዳ ትዝክሩ ኮይንኩም እቲ መስርዑ ኣውት ኦፍ ኦርደር እዩ ዘሎ ብዙሕ ግዜ መጽሓፍ ቅዱስና ክትርጉሞ ከለዉ እንድሕር ዳ ክልተ ሰለስተ ጥቕስታት ብሓንደ ጽሙቕ ኣቢሎም ኣለዉ ነቲ ናይቲ ጽሑፍ ነቲ ናይ ቋንቋ ፍሎው መታን ክጥዕሞም ወይ ከላይ እቲ ላዛ መታን ከይጠፍእ ኢሎም እዮም ዝገብሮ ሓደ ግዜ ጥቕሚ ኣለዎ ንሱ ማለት እዩ ግን ከምኡ ክገብሮ ከለዉ ሓደ ነቲ ኢሰንስ ንስኡ ነይና ማለት እዩ ምክንያቱ ስለ ዝጋላበጠና እቲ መስርዑ ማለት ንኣብነት ጽቡቕቲ ኣብነት ክበኩም እየ ኣብ ፊልጵ ኣብ ኤፌሶን ምዕራፍ 1 እንድሕር ዳሪና የዕይንት ልብኹም በሪሁ ተስፋ ጽውዑ ሃብቲ ርስቲ ክብሩ ምስ በለ ብዙሕ ሰብ ኣብአኒ ደው ድብል ተንክልተ ድብል ምስኣ ለጊባ ዘላ ግን ኣብታ ጸሎት ዝተኻተተት ግን እቲ ኣብ ክርስቶስ ኢየሱስ ዝገብር ዝነበረ ሓይሊ እሞ ኣባኻትኩም ከዓ ተነብሪ ዘሎ ንዕኡ እንታይ ምዃኑ ክትፈልጥዎ ሰለስቲአን ሓንሳብን ዘለዋ ግን ኣብ ተንክልተይና ደው ንብሉ ዝሕ ግዜ ንምንታይ ይኾም ጌርና እንድሕር ዳኢልና ነቲ ፍሎው መታን ክጥዕሞም ኢሎምሲ እቲ ታሕቲ ስለ ዘውርዱ ኣብቲ ቁፅሪ 21 ኮይኑ ስለ ዝስማዓና ማለት ታሕቲ ስለ ዘውረድዎ ስለዚ ኩሉ ግዜ እንድሕር ከምኡ ተሰሪዑ ኣሎ ኮይኑ ካልእ መወከስ ዋላ ኣምሓርኛ ክንከይድ ንኽእል ኢና ኣምሓርኛ ንኽእል ሰባት ኣብ እንግሊዝኛ ከይድና ክንከይድ ንኽእል ኢና ማለት እዩ እቲ ትኽክል ትርጉሙ መታን ክንርድኦ ፈላሊልና ክንርዮ ጽቡቕ እዩ ማለት እዩ ግልጽ ዲ ሓሳበይ እግዚኣብሔር ይመስገን ኢየሱስ ክርስቶስ ጎይታ እዩ ስለዚ ሎማዓንቲ ንሪኦ ሓሳብ እምበር ኣበይነይቲና ከነተኩር ማለት እዩ ኣብታ ቁፅሪ 9 ዘላ ሓሳብ ማለት እዩ ተፈላለየ ከምበልኩም እየ እቲ ፍቕርኹምን ብፍልጠትን ብምስትውዓልን ዘበለ ኩሉ ኣዝዩ እናበዝሐ ክኸይድ እልምን ኣለኹ ንምንታይ ድሕርና ኢልና ሽዑ ዋት ፎር ንዝብል ሽዑ ኣብቲ ቀፂሉ ኣብቲ ቁፅሪ 10 ሽዑ ክሳታ መዓልቲ ክርስቶስ መዕንቀፍ ዘይብሎምን ንጹሓትን ምእንቲ ክትኮኑ እቲ ዝሓይሽ ክትምርምሩ እቲ ዝሓይሽ እናመርመርኩምሲ ክሳታ መዓልቲ ክርስቶስ መዕንቀፊ ዘይብሎም ንጹሓት ክትኮኑ ይብለና ኣሎ ማለት እዩ ድሕሪኡ ኣብቲ ቁፅሪ 11 ፈላሊኡ ዘለኹ ኣብቲ መስርዑ ተገልቢጡ እዩ ዘሎ ናይ ትግርኛ ሓርታ ኢሉ እዚ ከዓ እቲ መወዳእታ ዝድለ ጎል ወይ ከላይቲ ናይ መወዳእታ ሪዛልት ከዓ እዚ ማለት እዩ ኣምላኽ መስገን በቲ ምጽኣት ጎይታና ኢየሱስ ክርስቶስ ክንከውን መታን ንኽብሪ ኣምላኽን ምስጋናውን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኩም ለና ሳብታ መዓልቲ ጎይታ ደው መታን ክንብል ስለዚ እዚ እትመስርዕ ማለት እዩ ኣብዚ እታ ቀንዲ ሕመረት ናይዛ ዝሓይሽ ምምርማር ወይ ከላይ ነቲ ዝሓይሽ መርሚርካ መውሳድ መሓዝ ትብል ሓሳብ ኣበይነይቲ እያ ዘላ ማለት እዩ ኣብታ ቁፅሪ 9 እያ ዘላ ማለት እዩ ኣምላኽ ይመስገን እታ ቁፅሪ 9 እንታይ ኢልና ኣሎ ማለት እዩ እቲ ፍቕርኹም ብፍልጠትን ብምስትውዓል ዘበለን ኩሉ ኣዝዩ ክበዝሕ ኦኬ ፍቕሪ ኣምላኽ ኣይተዋህበና እንዲ ፍቕሪ ኣምላኽ ኣይተቐበልና ኒ ኣፍኮርስ ተቐቢልና ኢና ግና ኣምላኽ መስገን ፍቕሪ ኢሞሽን ኣይኮነን ስምዒት ኣይኮነን ብዙሕ ግዜ ኢለኩም ኣለኹ ስኖት ሰንቲመንት ከምዚ ደስ ዝብለካ ገለገለ ዓይነት ከምኡ ጥራይ ኣይኮነን ኣምላኽ ንተፍቅሮ ደስ ዝብለካ እዩ ንተፍቅሮ ፅቡቕ ዝኾነ ስምዒት ኣለካ እዩ ግን ፍቕሪ ኪነው እዩ ኣሜን
فقري كينو إيو سلازو خونا خاي أبزي تفقرهم انتاي كخون زبلو زلو بفلتاتن بمستو على زبلة كلن اتفقري انتاي اللي اي مالتيو أبتي فقري انتاي اللي ناي مالتيو فلتاتي اللي ناي مالتيو يا انت عينت فقري مش هلو كم زي صيلنا بحاول دا يكون ناسي بمستو على متان نتا فقري كن صعبة نتا فقري كن نبر الله متان كن كلسي اتي مصحف قدساو زخونه حقታት ናይ መጽሐፍ ቅዱሳው ዝኮነ እቲ ደብስ ማለት ናይ መጽሐፍ ቅዱስ ዘሎ ማለት ኣምላኽን ኣምነት ሰብ ፍቅሪ ይኽብለና ከሎሲ ብኸመይ ዓይነት ፍቅሪ ኣፍቂርዎ ካበይና ንረኽቦ ካብ መጽሐፍ ቅዱስ ኢና ንረኽቦ ይኮነ እንዲሁ ስለዚ ብዛዕባ ንሰባት ዲዩና ኣምላኽ ዘሎና ፍቅርኻ ከመይ ክኸውን ዘለዎ እንድሕዳይልና ሓሲብና ኣብ ምንታይ ዝተኣስረ ክኸውን ኣለዎ ማለት እዩ ኣብ ስምዒት ደይኮነ ኣብ ኩነታት ደይኮነስ ኣምላኽ መስገነ ኣብቲ መጽሐፍ ቅዱሳዊ ዝኾነ ሓቅታት ዝተኣስረ ክኸውን እንከሎ እዩ ታ ፍቅሪ እንታይ ትኸውን ማለት እዩ ፍቅሪ ከቶ ኣይተቋርፅን ያብለና መጽሐፍ ቅዱስ ኣይኮነ እንዲሁ ናይ መብዛሕትና ፍቅሪ ክሳብ ኩነታት እዩ ናይ መብዛሕቲ ሰብ ፍቅሪ ሳብ መዓስ እዩ ክሳብ ትፍተን እዩ ክሳብ ፈተና ትመጽእ ክሳብ ሓንቲ መዓልቲ ኦፈን ትገብሮ ኦፈን ምስ ገበርካሉ እታ ብርህቲ ዝነበረት ገጽሲ ኣበይ ዳ ትኸይዳ ክትብል ማለት ስንብድ እቲ ዝግበረልካ ዝነበረ ሞ ዝኾነ ሰላምታን ሓልዮትን ሲ ሃንደበታ ይኸውን ማለት እዩ ይጠፍእ ከምኡ ግን ኣይኮነን ክኸውን ዘሎ መጽሓፍ ቅዱስ ክነገረና ከሎ ግን ፍቅሪ እንታይ ትኸውን እያ ሓደ ካብቲ ናይ ፍቅሪ ባህሪ ማለት እዩ ኣምላኽ መስገን እንታይ ትኸውን እያ ኣይተቋርፅን እያ ብለና ምክንያቱ ብፍልጠት እታ መጽሓፍ ቅዱሳዊ ዝኾነ ፍቅሪ ሲ እንታይ እያ ትገብር ማለት እዩ ፕሪንሲፕል ወይ ከላ ነቲ ናይ መጽሓፍ ቅዱስ መትከላት ዝኣላ ትኽተል እምበር ኩነታት ኣይኮነትን ትኽተል አሜን ስለዚህ እታ ፍቅርኩም ይብላል በመንታይ በፍልጠትን ፍልጠት ላይ ሆነን ካዘልያ ፍልጠት አሎ ካው ሕልፍ ዝበለኸ አሎ ምስተዋል ወይ ከላይ ዲሰርንመንት ይልወሎ ምልላይ ይልወሎ ማለት እዩ ትምልላይ እንታይ ማለት እዩ ስለ ፍቅሪ ዕውር እዩ ደም ደሉ ቶም ኣብደገኹም ዳል ምልየና ግናኸ ፍቅሪ ዕውር ኣይኾነን ፍቅሪ እንታይ ትገብርያ አንደርስታንዲንግ ኣለዋ ብምስተዋል ወይ ከላይ ዲሰርንመንት እንታይ እንዳኾነ ክትከይድ ዘለዋ እዩ እናዕቤት እናበዝሐት ክትከይድ ዘለዋ ፎስተር ክትከውን ዘለዋ እዩ ማለት እዩ ኣምላኽ ይመስገን ስለዚህ ይብለና ኣሎ እቲ ፍቅርኩም ሲ ፍልጠት ሓደ መጽሐፍ ቅዱሳዊ ዝኾነ ትሕዝቶ ክህልዋ ክኽእል ኣለዎ ፍቅሪ ብኢሞሽን ድሪቭን ኣይትኹኑ ብምንታይ በመትከላት ናይ መጽሐፍ ቅዱስ ኣይኮኑ ማለት እዩ ተጸለው ብለና ኣሎ ኣምላኽ ይመስገን እንደገና ኣው ደው ከይበልኩም ከኣኒ ፍቅርኻ እታ ትረኸብኩማ ፍልጠትካ ግቡእ ዝኾነ ምርዳእ ወይ ከላይ ግቡእ ዝኾነ ምልላይ ዲሰርንመንት ይሃልኹም ይብለና ማለት እዩ ኣምላኽ ይመስገን ኣሜን ስለዚ ዓሚቕ ዝኾነ ንጻሬ ፍልጠት የለያይ ማለት እዩ ኣብ ፍልጠት ደዋይ ትብልኒኻ ጀስት ነቲ ፍልጠት ኩሉ ዊቭን ምስ ገበርካዮ ምስ ሰፈኻዮ ማለት እዩ እንታይ ይኸውን አንደርስታንዲንግ ይኸውን ተሰፊዩ እቲ ዝህበካ ሙሉእ ፒክቸር ንስዩ አንደርስታንዲንግ ምስተዋል ዝበሃል ወይ ከላይ እቲ ዲሰርንመንት ዝብሎ ዘሎ እንታይ እዩ ሓንቲ ሓቂ ሒዝካ ደይኮንካስ ኩለን ሓቅታት ኣምፂኻ እንታይ ትገብረን ማለት እዩ እንደ ዓላማ ይከይድካ መን ይልኣልሞ መንፈስ ቅዱስ ይዝኣልመልካ ኣምላኽ ይመስገን መንፈስ ቅዱስ ነቲ ናይ እግዚኣብሔር ካውንስል ነቲ ናይ እግዚኣብሔር ሓሳብ ሙሉእ ሓሳብ መታን ክህልወካ ነቲ መንፈሳዊ ነገር ብመንፈሳዊ ነገር እናመሳስለ መንፈስ ቅዱስ ብዝምህረሉ እምበር ጥበብ ሰብ ብዝምህረሉ ቃል ኣይኮንና ንዛረብ ዘለና ይብል ጳውሎስ ስለዚ ብናይ መንፈስ ቅዱስ ረድኤትን ደገፍን ናትካ አንደርስታንዲንግ ናትካ ናይ ሓቂ ንጻረ እናዓመቐ ይኸይድ ሞ ኣምላኽ ይመስገን እንታይ ትገብር ማለት ዲሰርን ትገብር ንኹሉ ስለ ፍቅሪ ንኹሉ ይተሓቅፎን ኢኻ ኣይተሓቅፎን ኢኻ ማለት ኣይትፀሮን ኢኻ ኣይኮነን ኣይሽከመ ኢኻ ኣይኮነን ኩን ዝብል ዘለኹ ግን ስለ ፍቅሪ ሲ ነቲ ሓቅን ሓሶትን ኩሉ ሓዊስካ ይኮንካ እንታይ ትገብር ማለት እዩ ትወስዶ ነቲ ሓሶት ክትገብሮ ትጅምር ማለት እዩ ክትኣልዮ ኣምላኽ ፍቅሪ እዩ ኣምላኽ ፍቅሪ ስለ ዝኾነ the church has to be inclusive ስለዚ ብግብረ ሰዶም ዝኣምኑ lesbians the LGBTQ ኩላቶም እንታይ አኮሞዴት ክንገብሮም ኣለና ብሉ ሰባት ማለት ብሽም ፍቅሪ ፍቅሪ ግን እንታይ የለያዩ ዲሰርንመንት የለያዩ ኣምላኽ ይመስገን ከምኡ ዝበሃል ነገር የብልናን ኣብ ሕብረተሰብና ገና ግን ኣብ ፃዓዱ እዚ እንታይ ትገብሮም ዘሎ ኣፍ ደገ ቤተ ክርስቲያን እንታይ ዝገብር ዘሎ ዝኩሕኩሕ ዘሎ ጉዳይ እዩ ቤተ ክርስቲያን ኣዝዩ
ቻሌንጅ ኮይንዋ ዘሎ እዩ ማለት እዩ ግና ኣምላኽ መስገን መጽሓፍ ቅዱስ ግን ይብለና ኣሎ እቲ ንሕዞ ፍቅርስ እንታይ ዓይነት ፍቅሪ እንድሕዳልና ብፍልጠት እንደገና ብዲሰርንመንት ኢና ንሕዞ ኣምላኽ መስገን ስለ ፍቅሪ ጓሓፍ ኣይንሽከምና ጓሓፍ ኣይንሓቆፍኒና ንጓሓፍ ጓሓፍ ኢና ንብሎ ኣሜን ሰብ ክጋጋ ከሎ ስለ ፍቅሪ ኢልካ ኣይትሓልፎን ኢኻ ኖ ኣብዛ ፖይንት እዚኣ ተጋጊኻ ኣለኻ that's what love is ካብ ሕቡእ ፍቅርሲ እንታይ ይብለና መጽሓፍ ቅዱስ ግሉጽ ተግሳጽ ይበልጽ ይብለና ኣምላኽ መስገን ስለዝኾነ እንታይ ያትገብር ማለት እዩ ፍቅሪ እንዳፈላለየት ያትኸይድ ማለት እዩ እንዳገላለህት ያትኸይድ ነቲ ብሉጽ ነገር ነቲ ክቡር ነገር ነቲ ጽቡቕ ነገር ክትሕዝ ትኻለ ነገራትካ እንዳጓሓፍ ክስንድዋያ ትገብረካ እምበር ንኹሉ ስለ ፍቅሪ እንታይ ትገብሮን ኢኻ ማለት እዩ ኣይትሓቕፎን ኢኻ ብሽም ፍቅሪ ብዙሕ ሓጢኣት ኣይግበርን እዩ ይግበር ይኮነ እንዴ ብሽም ፍቅሪ ቅድሚ መርዓ ዘይተደልየ ነገራት ይግበር which is totally መጽሓፍ ቅዱሳዊ ዘይኮነ ማለት ብፍላይካ ኣብ ቤት ኣምላኽ ንሓቂ ዝፈለጥና ሰባት ከዓ ነዚ ወጊድ ክንብሎ ብዝኾነ ይኹን መልክዕ ብዝኾነ ይኹን መልክዕ ይምፃእ ማለት እዩ ኣምላኽ ይመስገን that's not love that's lust ንሱ እንታይ ኢና ንብሎ ማለት ፍቅሪ ዘይኮነስ ንሱ ትምኒት እዩ ርክሰትካ እዩ ስለዚ ኣምላኽ ይመስገን ንፍቅሪ ብምንታይ ብፍልጠትን ብምስትዋዕልን ክንሕዞ እንከለና ኢና እንታይ ንኸውን ማለት እዩ እቲ ዝሓይሽ መርሚርና ክንፈልጥ እንኽእል ኣሜን እቲ ዝሓይሽ እንታይ ጌርና ክንሕዝ ንኽእል መርሚርና ክንሕዝ ንዕኡ ኣፕሩቭ ክንገብር እግዚአብሔር ይመስገን ስለዚ ኣብቲ ቁጥሪ 10 እንታይ ኢሉ ማለት እዩ ክሳዕታ መዓልቲ ክርስቶስ መዕንቀፍ ዘይብሎም ንጹሓትን ምእንቲ ክትኮኑ እቲ ዝሓይሽ ክትምርምሩ እቲ መዓልቲ ክርስቶስ መዕንቀፍ ዘይብሎም ንጹሓትን ኢልዎም ዘሎ በኣምላኽ ተመርመርና ኢና ይድወሎ ኣብ ካልኣይ ቆሮንጦስ ሐዋርያ ጳውሎስ ተመሳሳሊ ዓይነት ቃል ይጥቀም ዘሎ ማለት እዩ እንታይ ኮንካ ተፈቲንካሲ በቲ ናይ ኣምላኽ መዐቀኒ በቲ ናይ ኣምላኽ ስታንዳርድ ክትገብር ከለኻ ማለት እዩ ይሕለፍ ክትበሃል ከለኻ ኣፕሩቭድ ክትበሃል ከለኻ ማለት እዩ ኣምላኽ ይመስገን ስለዚ ህይወትና መታ እንታይ ክትከውን ማለት እዩ መዕንቀፊ ዘይብላ ንጽህቲ ወይ ኢንቴግሪቲ ንጽህና ዘለዋ ዓይነት ክትከውን ኣምላኽ ይደልሎ ማለት እዩ ኣምላኽ ይመስገን ዝገርመኩም እቲ ኣብቲ ሓደ ሪፈረንስ ይርኢ ነይረ እቲ መፈተኒ ኣብቲ ግዜ ዝጥቀምሉ ዝነበሩ መፈተኒ እንታይ እዩ ልክዕ ከም ስራሓት መሬት መጽሓፍ ቅዱስ ብዙሕ ግዜ ምስ ናይ መሬት ስራሕ ይተሓዝና ኤርምያስ ክዛረብ ከሎ እቶም እስራኤላውያን ኣብ ክባላሸውዎ ከለዉ ካብ መንገዲ ኣምላኽ እንዳወፁ ክኸዱ ከለዉ ኣብ ኢድ ሰራሒኦም ከም ዝተባላሸው ነጊርዎም ኣሎ ኣምላኽ ይመስገን ኣሜን ማለያ ዘይብሉ ሓይልኻ ኣባና ኣብ ኣቕሓ መሬት ከም ዘሎ ይነገረና ስለዚ ጽቡቕ እዩ ክንወስዶ እቲ ትርጉም ማለት እዩ ስለዚ ነቲ ትርጉም ክትጥቀመሉ ከሎስ ልክዕ ከምዚ ናይ ስራሓት ካይላ ስራሓት መሬት እንታይ ይበሃል ስራሓት ካይላ እዚ ሰራሚክስ ዓይነት ናይ መሬት ስራሓት ከምኡ ናብቲ ዕዳጋ የምፁ እሞ እንድሕር ደኣ ከም ገለ ነቂዕዎም ወይ ዝኾነ ይኹን ኮይኑዎምሲ እንታይ ይገብረሉ ማለት ዋክስ ይገብሮ ማለት ከምዚ ዝመክኽ ነገር የእትዮምሲ ነቲ ነቓዕ ይሽፍንዎ ማለት እዩ የመሳስሎ ይለኺዎ ኩሉ ነገር ይገብሩሉ ማለት እዩ ሕጂ ንስኻ መፂኻ ክትሪኦ ከለኻ እንታይ ድመስለካ ማለት እዩ ልክዕ ኖርማል ጥዑይ ኣቕሓ ጽሩይ ኣቕሓ ዝመስለካ ማለት እዩ እደናግረካ ግን ከም መፈተን ግን እንታይ ገብሮ ማለት እዩ ኣብ ፀሓይ ኣብ ሙሉእ ፀሓይ ማለት እዩ ኣብ ቀትሪ መዓልቲ ከምዚኣ ገይሮም ዓፅዮም ነታ ነገር ይሪእዋ ናብ ፀሓይ ገይሮም እንድሕር ዳ ነቓዕ ኣላታ ኮይና ልክዕ በታ ነቓዕ ዘበላ ኩሉ እንታይ ትገብር ማለት እዩ ዲሰርንድ ትኸውን ማለት እዩ ኤክስፖዝ ትኸውን ማለት እዩ ሒዝኩም ኣለኹም ኣብ ዓድና እውን ከምዚ ይህረም ይመስለኒ ከምዚ ክንገብራ ኣላስካሉ ኳሕ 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 ተብሎ ማለት እዩ ዝኾነ ድምፂ ኣለዎ ድምፂ ዘስምዖ እንድሕር ዳ ስኢሉ ገርማዕ ዓይነት ዝብል ኮይኑ ነቓዕ ኣለዎ ማለት እዩ እንድሕር ኪው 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 ላሎ ኮይኑኻ እንታይ ማለት እዩ ዘይሓልፍ እዩ ማለት እዩ ስለዚ ኣምላኽ ንህይወትና እንታይ ይገብሮ እዩ ማለት እዩ ኩሉ ግዜ ይፍትሾ እዩ ይፍትኖ እዩ ማለት እዩ ስእልካ ወጅሃለ መምልላስ ዝበሃል ኣብ ቤት እግዚኣብሔር ኣይሰርሕን እዩ ኣምላኽ ይመስገን ስለዚ ሓደ ካብቲ ንፍቅሪ ብፍልጠትን ብምስትውዓልን ክንሕዞ ከለና ብህይወትና ዝኸውን ነገር እንታይ ዝኸውን ማለት ይመስልኩም ኣምላኽሲ ርኢናስ ዝሓልፍ ይኸውን ምክንያቱ ናይ ኣምላኽ መለክዒ ትገብሮ ዘበለ ኩሉ ጉያኻ ኣይኮነን ዝርኢ ከምዚ ኣብ ኤፌሶን ኣብ ራእይ ዮሃንስ ክሪኦ ፀኒሕና ብዛዕባ ናይ ኤፌሶን ማለት እዩ ግብርኻ ፃዕርኻ
ኩሉ ሪኦ ኣለኹ ኢልዋ ምዝ ኩሎም ጻዕሮም ምዝ ኩሉ ግብሮም ግን they were drifting ካብቲ ሓቂ ታይ ገብሩ ነይሮም እንዳወፁ drifting ማለት ከምዚ I don't know ትግርኛ ሲኢነላ ከምዚ እንዳሓፀጽካ ምኻድ ዓይነት ንበሎ ምህጻጽ እንዳሓፀጽካ እንዳወጻኻ ካብቲ ሜይን ታርጌት ስታይ ነገር ስቴፕ ስቴፕ እንዳወጻኻ ክትከይድ ከለኻ ማለት ስለዚ بجبر ديو بسعر ديو بخلّو زجبرو نتحسّس زجبرو resistance كله نيرو ماتم سبع فيسون جناخه تاجرما نتقدميتي فقرجن حد يقوم ما نيرم قدميت فرحاجن سلذا حدكا إذا رخيبلك اللخو إندابله يزارب مالتيو إذا خبي كم زودا كم ذكرمه تنسح تملس كان تزي كونجن نتوقع أنديل تاجبره كذبله إله أي تملسون نتوقع أنديل زبيلو بتواتي حجي بيت خرسان يلان تزحزن في السامة مالتي هذا أملاخ بمنتهى يزعقنا كأخبر دليل بناي فقر ملك عيز ناي فقر برهان أمتي وفت الشكا مالتي تحلف دي خاي تحلف تقبل وزل خا قويا خا صعد خا خنات كا خمي ما صينا دحان يزي أزون اللومات دحريو إذا مسكون إمبار نخبر أملاخن مسكونون تي فري ملئنا أبكر مع أملاخ دو كنبل النخل الذي أبزي زحلفه درعنا passage حدا نقدر نخرج عينها مالتي سخان تايو فقري كلاريتي تهبيا فقري تاي تهبيا مالتيو كلار نتصارع ناي نقرات نتصارع ناي نقرات تي كون نقر صبق غير كفتش كا متان كتري تقبر معك أنيتها مالتي أملاح مسكن نهيوت نتصارع يهب نتبلص نقر على اللي خاخت حز الدخلك مسارحيت يا مالتي أملاح مسكن قويتنا يسوع كريستوس أبز مدرسة مالالس كله كابتا أزيو دس لنا نجار مالتيو يسوع كريستوس أبز مدرسة مالالس كله كل نجار بمنتهى ذلك عنيرو بفوري زقابرو زبالة كله بمنتهى دريفن دخان استدرخ استدف ويكلاي بمنتهى حيل رخيم زقابرو نير نحدايلنا بفوري هم سمايك ما تخلو زم صاف فقري أبز مدرسة مالالس كلها تي زقابرو زبالة كله بمنتهى استدرخ ينيرو كفقري كبحاليوت كبدنجات استدرخ ينير ما تعمل لهم مسكين جين كفقري تدرخ كمالات جين نقوله compromise تقبل ما تأخذن he was always on the standard net standard set نعمل standard كنت جبره violate كي جبره ما تعمل نعخيت حسيو تايز جبر يرون سبات زل علوم زنبله مالتي أبزي صبوا أبن زخوننا أتي هبتم من سيوي كلايت هبتم ودي ناب قويتنا يسوع كريستوس مسيوزي التاريخ أب ماركوس عسرتن روح بينا أب لوكاس ماتيوس ونا لنا تاريخه تي تاريخ مالتيو ناي ماركوس ولا كان ببينا مالتي أملاح مسكن ماركوس مراف عسرته كاب عسر عته جميرة كم ببي أمن قد خير كله دم حاده نابو قوي تنبركي خون تقدر ماكم أزود زي زمان سيزي نابو قوي تا نابوي متسي قال أنا قد دليو حاده approval دليو خاب قوي تا تقبلنا الدليل مالتيو هو تخكلي هذا اللخا نايدل على مهوتك وحس غير كان لخا خبلو دلي مزيو سلازين قويتنا يسوع كريستوس حدا نغري حاجتو يسوع كا هير اتا هير نايدل على مهوت من تخورسي انتاي اكبر الو حتتو يسوع كا نمتايكي هير تبلني بزي حدا املاخ هير يربون نتت ازاز تفلطو يخا الو أنا يتقيس الماتيو نتا يتقطع لا يتزمو أي تحسو قال زبل تقصات حق تزازات تقيس الماتيو سخاء نسخاء إذس كم نسنة تجميره يجبرو نيره سبات يجبرو يوم مالتي سباتي religious هايمانوت كوين وام ديو ويس نشميلهم ديوم ويكاو security approval رهبو خينو سوسلا سمع عندي بزي قدس جن سبات تاي يجبريهم يصعريهم مالتي خمسة سنة تيات حزة يجبرون يرى بزعباز مو أي تشجر قوي تايلو مالتي هذي يجبرون يرديو أي يجبرون مثلا كانت صلوا اللي يشعوا قوي تنا يسوع كريستوس حنت نجر حاجته مالتي مثلا صاحب قدس كنا نجر نخلو نحجي أو رانجر أي نايو تا جابير أملاكا
بخلو لبخا بخلو حيلها بخلو نفسها أفكر نعات مسلخا نبصايك خم نفسها أفكر تبليها ስለዚህ أو تحتي الشعو زخلص كام نسنة جميرة حلو الله خو بلا يسوع كات أميت ومو فتو ومو بلنا قرمي فتو ومو حنتي قوليلاتك كيد ذلك كل شيء ندخاتات هب أب سمايد ما مزجب كتركبي خمو نع صعبني بلا يبلنا حريو نسجنا بدقال زي تخفى بزح طريت نبرمه إن أجوهاي كده يبلشوا لذا أبزي نايب حق إن حدا السبزي لذا نجارسي يجبرون يروحينو نايزن كل الأمتى انتقل لاماتي أبتع فقر أملاخ فقر نسبني انتقل لا يجبرن نيرو أنت زخون نيرو كم مجلس نايتنا أملاخ زلوا فقري نبرته هيبو كسعب نقويته أم تشجر نيرو تزجر ماكم سي سب إندا وسخ خير كله سب بتحسته مالتيو بهابتي بنبرت بقلة إندا وسخ خير كله كل جزء يخت إنقاذ الله حنت نجار الله بتحتي قريت والله مالتيو حنت نجار الله خت إنقاذ الله مالتيو أتي جنزب سي نسو وحسنات تخونه خين سمعه مالتيو نسو كل نجار نتي أنا أملاخ نجار كي ترفسي زتكو ملأت كويني سمع ما عقبت ناي عقبت موداتها ناي ملأت موداتها نسو بعلو وحسن الذهب كويني سمع مو تي أبا أملاخ زلوا توكلتي ويكلاي تي تمكحتي تاين داخون يخيد نقول اللي يخيد conscious لتري سريحكم لا رأسكم فتنوا بمتأنتي نلعلن دادا يبكم زخدكم لا أبا أملاخ نبرتكم dependence نقول اللي تياتخيد unless بمدب كونيل كا دايما دايلكا نا اغزابير حساب درسخا اكسرسايز انت زي غيركا مالتي قلت يا مش سلازي سبعايزي imagine هيوتو يخد حندلي ناي زلالم يوت مصحف قدس كنغرنا خلو سب نبزلا عالم بربي حسي راسو انت تطفى نفسه تطفاسي انتاي واغا علو سلا سب كبجا نفسه انتاي كهب يخيلو بجا نفس خاصي كتبو تخيل نغير يلن أبدا عالم زلوا كلون تقليل كاحب كان حدا كدحن تخيل كون كاسي هابو يزبل زلوا الصحف مالتي غير اخر سبعايزي ويتنا يسوع كريستوس كم مسبلو بزح طريت نبرمو يبلنا بزح حبت نبرمو تخفى خبزن بزحكو من هالبات نهاي تنحيدة نعو سرف تقبراس تنحيدة كون تخالوكو بلعلو سلازي نبلعي خبرسي نتانا يزلالم هيوت لوز قبرا خلو ينان رزلنا imagine تدخان تهابتامن دبلا عند ستنايسن يمثلني كله يحلفي كله هيوت يقصلي نداو ساخيد كله بلعي خاتم زحيلو له طبابኛ ሰሎሞን ማለት ስለዚህ ቀዳምነታትና من يخون زلو ماتيو أملاخ فرا أملاخ خون الله أملاخ كسرت الله تي ناتنا security ناتنا عقبة ناتنا نبلو نجار كله أمن يخون زلو أبغى جابير خون الله بس حق زي توم زي رخبكم مسلوككم خون سحبتم كا عقبة تركب تعرف مش هلو فويل كاتدكس كذا شعيدك أسبر مالتي الله خمدو سلذي قيتنا يسوع كريستوس شعو كبات بجيسو انتايلو حبتام منجس أملاخ كأتوسي كندي إنكيلو شو إنكيو دحريو حبتام نام منجس أملاخ كابز أتوس جمل بعين مرفق كتحلف يقلل يلو مالو أبزي بزح أبهالات هالو من الوقت أب إسرائيل عين مرفق تبهالبوتاني راجل جلز بهالالو I don't know it's validity مالتيو بزح صحفات تاريخ قال خلو خلو I was saying it at a point مالتي حجينا I'm dropping it كم support أي رخب كل مالتي جين concept جين أبوت الله مالتي قويتنا يسوع كريستوس جين أبزيا أنا تصيروا الله انتهي لواسيلكم يسوع لما أبزريو النات أمتين دك أمزامرتو جنزب نزلهم أمنجس أملاخ نمتهاو كندي تشينكي بلوم تم دك أمزامرتها بزرعوا تجرموا يسوع لما تجرم مالتي ملشوا تجروا أبريوا مالتي يسوع دمان دك أمزامرتو كم بحدش مليس ولهم دك أي بتريت نزمنو أمن قصة أملاخ متهاو كندي تشينكي لذي أتسأجم جنزب أيكونه أبا أبريه وايو أنا تصير ومالتي
እቲ ጸገም እንታይ ኣይኮነን ገንዘብ ኣይኮነን እቲ ጸገም ምህብታም ኣይኮነን እቲ ጸገም ምውሳኽ ኣይኮነን ኣምላኽ መስገን እንድሕዳሪ ናይ መጽሓፍ ቅዱስ እቶም ናይ ኣምላኽ ሰባት ብፍላይ ኣብ ብሉይ ኪዳን እቶም ዝነበሩ ፓትርያርክስ ብምልኦም ማለት እዩ ኣምላኽ ርእሲ እምበር ጭራ ኣይገበሮምን እኳ እንዳዓዘዙ እንዳወሰኹ ከዱ ዝብለና መጽሓፍ ቅዱስ ማለት እዩ ብመጠን እቲ ዝዓዘዝዎ ብመጠን ዝወሰኽዎ ግን ኣምላኽ መስገን ልቦም ኣብቲ ክሕጎስሉ ዝሃቦም ዘይኮነስ ኣብ መን ነይሩ ማለት እዩ ኣብቲ ምንጫኦም እዩ ነይሩ ንኣምላኽ እንታይ ገብሮ ነይሮም ይእመንዎ ነይሮም ኣብዚ ግን ኢልዎ ኣሎ ብጥሪቶም ብሃብቶም ብንብረቶም ንዝእመኑ ሰባት ኢሉ ኣሎ ስለዚ ጸገማ ብያ ዘላ ማለት እዩ ኣብቲ ዘለካ ነገር ልብኻ ክትዕርፍ ከለኻ ልቢ ኣብ መን እዩ ዝዕረፍ ኣብ እግዚኣብሔር እዩ ዝቕመጥ ልቢ ኣምላኽ መስገን ኣሜን ኣእምሮኻ ኣበይ ኣብ ገንዘብ ከመይ ጌርካ በእምሮ ተመሓድሮ መታን ክትፈልጥ ማለት እግዚኣብሔር መስገን በቲ እግዚኣብሔር ዝበካ ብርሃን መታን ከተመሓድሮ ኣእምሮኻ እምበር ልብኻ መን ይነበር ማለት እዩ ኣብ እግዚኣብሔር ይነበር እዚ ክብል ከለኹ ገንዘብ ኣየድልየናን ኣይኮነን ገንዘብ ከዓኒ ኣምላኽ ምስ ሃበካ ኣብ ኢድካ ምስ ኣምፅኦ ከዓ ወጅሃላ ትጥቀመሉ ማለት ኣይኮነን ዝሓተተካ ሰብ ሰው ኢልካ ትቦ ማለት ኣይኮነን ከምተ ዝኸውን ነይሩ ኣብ ምድሪ ሃብታም ኣይመሃለዎ ነይሩ ኩሉ ሰብ ማዕረ ምኾነ ነይሩ ግን እንታይ ኢልኖ we are custodians ንሕና እንታይና ሰብ ሕድሪ ኢና ኣብ ማሕደርቲ ኢና ነቲ ዝተዋህበና ነገር እንታይ ንገብር ኢና ማለት ኣድሚኒስተር ንገብር ሰባት ስለ ዝኾንና ብልቦና ክንገብሮ ዘበለ ኩሉ እዩ እቲ ፅሑፋት ዝነገረና ማለት እዩ ስለዚ ኣምላኽ መስገን ኣብኡ ቅፅል ኣቢሉ ሽዑ ሃብታም ናብ መንግስቲ ኣምላኽ ካብ ዝኣቱስ እንታይ ሓይሽልዎ ገመል ብዓይኒ መርፍእ ትቐልል ሕጂ እንታይ ኩሉ ግዜ ከምዚ ናይ ኣብቲ ባህሊ ኣብቲ ካልቸር ነገራት እንታይ እናገበርካ ሜታፎሪካሊ ማለት እዩ ከም ነገራት እናጋነንካ ምዝራብ ቀሊል ኣይኮነን ንምባል ሓደ ነገር እንታይ ጌርካ እናጋነንካ ምዝራብ ስለ ዝነበረ ምናልባት ከምኡ እዩ ክኸውን ዝኽእል እቲ ኣዘራርባ ማለት እዩ ስለዚ ገንዘብ ስለ ዘሎ ሰልፍ ሳፊሽንት ትኸውን ማለት ኣይኮነን ገንዘብ ስለ ዘሎ ውሕስነት ብገዛእ ርእስኻ ሙሉእ ትኸውን ማለት ኣይኮነን ወይ ከላይ ውሕስነት ሴኩሪቲ ኣይኮነካን እዩ ገንዘብ ማለት እዩ ዋሕስ ኣይኸውን እዩ ድፋዕ ኣይኸውን ዕርዲ ኣይኸውን እዩ ዋሕስ ዝኸውን መን ማለት እዩ እግዚኣብሔር እዩ ስለዚ ካብቲ መለኮታዊ ዝኾነ ምንጭና ዝወስደና ዘበለ ኩሉ ኣምልኾ ጣዖት ስለ ዝኾነ መጽሓፍ ቅዱስካ ንገንዘብካ ከም ማሞን ገሊፅዎ ስለ ዘሎ ኣብዚ ኮንሽስ ዝኾነ ደሊበሬት ዝኾነ ኣንጻር እቲ ናይ ገንዘብ ፍትወት ኣንጻር እቲ ናይ ገንዘብ ስሕበት እንታይ ክንገብር ይግባአና ማለት መጽሓፍ ቅዱስ ሓይሊ ብቃል ኣምላኽ ሓይሊ ክንከይድ ክንጓዓዝ ከድልየና እዩ ማለት እዩ ኣምላኽ መስገን ስለዚ እሰብዚ ይገብር ነይሩ እዩ ግን ብፍቕሪ ይኮነን ዝገብሮ ነይሩ ዳስ ቦቶም ላይን ማለት እዩ መወዳእታ ካብዚያ እንወስዳ ነገርታ ይገብር ነይሩ እዩ ሰብ ኤፌሶን ይገብር ነይሮም ዝወድ ይገብር ዝጎበዝ እውን ይገብር ነይሩ ግን ኣኸ ብፍቕሪ ይኮነን ዝገብሮ ነይሩ ኣብ ቀዳይ ቆሮንጦስ ምዕራፍ 16:14 ክዛረብ ከሎ ኩሉ ግብርኹም እንታይ ይኹን ኢሎ ብፍቕሪ ይኹን ኣሜን ኩሉ ግብርኹም እንታይ ይኹን ብፍቕሪ ይኹን ንቑሑ ኣብ እምነት ጽንዑ ሰብኡት ኩኑ በርትዑ ገለ ክብል ፀኒሑሲ ግን ዝኾንኩም እንተኾንኩም ስኻ ምንታይ ከይወፃኹም ካብ ፍቕሪ ከይትወፁ ኣብ ፍቕሪ ኾንኩም ግበርዎ ምክንያቱ ብዘይ ፍቕሪ ትገብሮ ዘበለ ኩሉ ሓደጋ እዩ መወዳእቱ ሓደ ግዜ ዝክርዎ እንድሕር ዳ ኾንኩም ፍቕሪ ከም ምንታይ ክምስሎም ፈተኹ ኢለኩም ከም ናይ መኪና ዘይቲ መኪና ዘይቲ ወዲያ ደዋይ ትብል ኒያ እንታይ ማለት በኻል ኣዘራርባ ክትገብር ትኽእል ኢኻ ክትጎይ ትኽእል ኢኻ ክትከይድ ትኽእል ኢኻ ሎንጋስ ነዳዲ ክሳብ ዘሎ ቅንኣት ክሳብ ዘሎ ዚል ክሳብ ዘሎ ገለ እታ ክትገብር ትኽእል ኢኻ ማለት እዩ ይከን ክትጎይ ትኽእል ኢኻ ብዙሕ ነገራት ክትገብር ትኽእል ኢኻ ግና ኸ as long as እታ ፍቕሪ ስለ ዘየላ መወዳእቱ ፍዞ ኾንካ ደው ትብል ኢኻ ድሕር መኪና ብዘይ ዘይቲ ከይዳ ትበላ ኪሎሜትራት ክትከይድ ትኽእል ኢኻ ማይት ኪሎሜትራት ማለት እዩ መወዳእቱ ግን ንብረት ዘይትኸውን ኮይና ካብ ስራሕ ወፃኢ ትኸውን በዓል ዳኒ ዝያዳ ፈልጥዎ ማለት እዩ እዚ ኣስዋዮም ቀዳም ኩሎም መኻይኖም እንዳኸዱ ዝከታተሉ ማለት እዩ ኣቀይደ ስለዚ ናይ ክርስትና እቲ ሉብሪካንት ወይ ከላይ እቲ ነቲ ኣካላት ከም ዝግባእቲ እቲ ኣብ ውሽጥና ዘሎ ነገራት ከም ዝግባእ መታን ፋንክሽን ክገብር ሉብሪካንት ዘይቲ የልዮ ቅብኣት የልዮ ኣምላኽ መስገን እቲ ቅብኣት እቲ ናይ ፍቕሪ
ቅብኣት እዩ ስለዚህ ኩሉ ነገርና እንታይ ገብረለና ማለት እዩ ብፍቅሪ ክንገብሮ ይግባአና እዚ ጥራይ አይኮነን ጥራይ ዳይቨርስ ገብረና ስለዝኾነ ጥራይ አይኮነን እንድሕዳ ብዘይ ፍቅሪ እንገብር ኮይና እንድሕዳ ካብ ፍቅሪ ወፃኢ እንገብር ኮይና ትንጻሬ ተቃቀድምና ክንጠቅሶ ዝጸናሕና ፍቅሪ ስንጻሬ ይበካዩ ብርሃን ይበካይ ላይት ይበካይ ክንብሎ ዝጸናሕና አይኮነን እንዲሁ ከምኡ ክትገብር ከለኻ ኢኻ ፈቲንካ ነቲ ቁኑዕ ዝኾነ ነገራት መልዓልን መሓዝን ኣፕሩቭ ምግባርን ንዑ ዝከኣለካ ክንብል ጸናሕና እሱ ጥራይ ደይኮነ ግን ብዘይ ፍቅሪ ትገብሮ ዘበለ ኩሉ ኮንቱ ስለዝኾነ አሜን ብዘይ ፍቅሪ ዝግበር ዘበለ ኩሉ እንታይ ከንቱ እዩ ኣብ ቀዳይ ቆሮንቶስ ምዕራፍ 12 እስኪ ክንከይድና መጽሐፍ ቅዱስኩም ተገንጸልኩም ጽቦይቶም መጽሐፍ ቅዱስ ሓስኩም ማለት እዩ ምዕራፍ 12 ኣብቲ ቁጥሪ 1 ኣሕዋቴ ብዛዕባ መንፈሳዊ ህበት ብዘይ ፍልጠት ክትኮኑ ኣይፈቱን ኢሉ ዋው ጽቦ እዩ እንታይ ክትኮኑ ኣለኩም ኢሉ ፍልጠት ኣገዳሲ ይብለና ኣላ ኣምላኽ መስገን ስለዚህ ብዛዕባቲ መንፈሳዊ ነገር መንፈስ ቅዱስ ኣብ ማእኸልኩም ከመይ ገይሩ ነገራቱ ዘካይድ ዝገብርሲ ክትፈልጥዎ ጽቡቕ እዩ ብዛዕባቲ ነገር መንፈስ ኣፍልጦ ክህልወኩም ጽቡቕ ዝኾነ አንደርስታንዲንግ ክህልወኩም ኣዝዩ ኣገዳሲ ይብለና ኣላ ኣምላኽ መስገን ዳስዋይ ካዮ እንታይ ገይርሎም ዘለዉ ማለት እዩ ብዛዕባቲ ውህበታት እንዳዘርዘረ ይጽሕፍ ኣሎ ማለት እዩ አሜን የድልየና እዩ أو أبتي معرفة ستر بعتون تلاقي تملي شخاء مليشو ساعاتو دليو نافقو نابله نتي لعبي وهبتات كنت ساعات كم زلنا ينقرن ناماتي أملاح مسكن أبتي قطري عسر تخلت موداتهم كوميليو كزازمو خلو زازمو مالتش نتن لعبي وهبتات دا ساعاتو يلشو ده هنقبر passionate كون أملاح مسكن كندليو نعملح نجار بيوتنا منفسه ونجار بيوتنا أي منفس كنت هالسرارها بيوتنا كن اللي ما مروش very crucial عزيو أقداسي أملاح مسكن وانجيل أقداسيو نهيوتنا عود تخونه هيوت كنبر عود تخونه نابرخ النبر عزيو أقداسي أملاح مسكن دحر زغل مسؤولة ماتي فلتت أقداسيو فلتت بينجن أب تعرف شمونته نجيرنا له ماتيو فلتت ينفح فأرجنا يهنت إلا أملاح مسكن. سلزي فلتت بفقري خون كله هاي زخون ماتيو زهنت زسلت زقنع ماتي أملاح مسكن. سلزي تي فلتتنا فلتت راي مثلا كي خون ناي جبء زخون ناي فقري فلتتن مللاين يليء مالتيو. ده حرابزي حج خايلو. مثلا عبيه بتات دات عاتهم سبله حج خا زبلت من قدي كحبركمي. أمين. زبلت من قدي نتبلص نجر ندينا لنا نتبلص نجر علينا أبروف جرنا خنحز إنا أبزع مسيلنا أمين سلزة أبزخا نتبلص من قدي كنجركم يلو نبياتيو نبتا نيفقر معرفيتنا مالتيو أمين سلزة تزعل من قدي زبلت من قدي أملاح أبروف زجبر من قدي ناي من تاي من قديو نيفقري من قديو حريق قصيل أبتي عسر ثلاثة بقام قاعد هسه من ملاختن أنت الزارب فارق عبزيت اللوني كم زده أسرازي ويشل كم زبلت أنا أزل مخانكو تنبيت أنت زلوني كل مسترات كل فلتات أنت زفلت آخران كسع زاق عزقا كل أمنت أنت زلوني فارق عبزيت اللوني كنتو مخانكو نيره كل جنزبك دخاتات أنت زعدل سجايون من دار حليفة أنت زهب فارق عبزيت اللوني حنتكوا أي تقمنن إيو سلازي أبزي ثلاثة نجارات يزارب على ما چل كم زبل أنا أسأل مخام كيلو عندنا كنتو من ما يتقمن يلو عندنا خا أبتتحتواي حنتو كوي يتقمن يلو سلازي كنتو مخانو زيتك مخانو زي ربح مخانو ينجرنا اللو مالي يعني كالي خمو هو يكالي بزاي فقري يكاليو تخيلي خا جن رحق أي تخيلني خا موداتو كعمزي ناي مكينة وصلنا أبنت تاخد خود ماتيو وديها دو يخا التبل بأمنت نجارات مقباري كالو ويكال هنا خاف فقرن حد يبلو خينو خليك زي قداي تخونك موسى كابتي كوحي ماي مسوسة إنه أوصينا لكم أي بلو مندي بفقر دي جروا
توم حزب لبو أنصر سيرهم مسلز نورس عشنا تزاربي بلنا ماشي بسمكم بسرهم كا تقودين هبتنا يتسفى مدرها خم زياتهم صح قدسين قرنا ما سلزي مودعته تقود داها خبت خطوة حوز زلها خبتي فاينال ناتكا أملاخ إسرائيل كا بريخ كي بس أخا كترف زكاة علي مالتي أمين سلزي نفاري كنصعبينا أمين أمين ده سمع نفار تهان قبرينا كنصعبينا هاللويا يسوع قويتاي لازم فقري أورا نجاري مالك أمين ولا امنتي هاللو أبتقلاتي حموش شدشت لازم إذا بخرص إتاب فقر تقبر امنت دعمبري له ده كل جزء امنت بمنتها فانكشن تقبر بفقري فانكشن تقبر بفقري تعيي مالك لازم ناي امنت مسارحيا فقري لذي فقري انتايو ناي حقي أورا نجاري ناي حق أورا نجار ترالي كونس ناي نابرانا خلو أورا نجاري أملاح مسكن كفتن ويلهم نقولتنا يسوع كريستوس فلات حقي مسيو نقولتنا يسوع كريستوس سايلو كابت زازات كلن سزعبي كنت ألف فوق دليل للناس نقولتنا يسوع كريستوس جنيلوه to the point يا بير أملاحك تناعات مسلخة نبص أيكا لذي فقرنا أملاح vertically أمين فقري vertical ترى يكونن ندقنا تايها horizontal كلايو نابح وات كخا so فقري أيوة ذي vertical نحدا خوين مستمرنا من جوستنا ماشي ناب مسكال جوستنا ماشي this is the vertical plus the horizontal takes us to the cross ناي مسكال أيوة ناي مسكال سرح كنسرح النخل ناي أملاح فقرن نقول سانزل لنا فقرن بزقبا exercise كنقبر إن كلنا يوم على تأملاح مسك أبتي لوكاس مراف عشر تون كابيسران حمشتن كاب سلاسان شوعتن نايتي حياي سامراوي أبنتاون ركبينا هذا سباي كابير سالم وزي وري نياري كوندا ورا دخلوا أو خطرت متيوم تايجر ما يدلنا تصحف كيتهم دربيمو أي موت أي سرور جيرم أو خمس دربيو ينقرنا دحريبة بوتاس زحلفو من الوقت كم يكسل يقلنا نعي مثلا ملؤ سئل خبرني لما ساعات يوم نبي يرسلهم قصة مخد له مسوي وردين يرو السمجن يديوي أمنيرا ثم كهنات ثم لواويان مالتي أنا أتمنى هريم أبي يرسلهم الوقت كسوي أمد خد زلوا مع التاقل قلتهم أخيلو كهجل قلوا عطنون كخاني خوليهم نعم له كتصليو سجدلو أبتبوت هات خيرهم قبلون كون تفعلين فتحت قبرو يخونون يرم يخونو جين نايفقري فتنا أوغاني فاتو مالتيو حدارينا يوتي بس أي كم منيلو رؤسه خصدق دليو مالتيو نزي أشع نزا أب نزي أزم تأزلو كبات بقيس خبط خط الفوز ليه نزا أب نزي أم توا مالتيو بس أي كادو خنا جركا حرايت أجمع يلا نيلو بس أي كم منيو بس أي كم منيو كلي أمين أمين ده سمع بس أيكم أبزبوت هذا كله بس أيكم أبناتكم مرسي أبناتكم حرز وده ما قال نقدر تقبروا الدخول بس أيكم يا ملاح مسكن صب قبروا له أمين ثلاثي إذا سبعة يوم مجمريات كهان حركات لواوي ببترها مس يوم كل يوم انتهي قبروا يقولنا حالي فما خم تخدو من البات excuse ديروام كهون خلي إذا سبعة زيادة وأنا متعرف لكم أنت الكلام نو أنا كو خاهني موت تحقبري بلين كتنكفي بلين قبلها خوليهم موت دي تعيون شكاي قبرن لا حزن نجار ما سلا حقهم قبلو سلا سرعتهم قبلو تاي قبرن ماتيو نسي قداماي تزاز تحقبرو خلو فايلويت كي قبرو خلو إن عندري ماتيو لذي من قدام تعاليم كيدهم أتي سالسايجين سامراو السباي سامراو ماس بعلت حنافسو بأمنت حنافسو ناتهم زخون سرعة عملو خو زلو مالتي جناخه لبوجن هاي قبر ماتيو just بتي ناي تفطر حقي نبت أملاخ بلبوس تنبرلو ناي فقر حقي operate قبر زلي حاد حياي سامراو جن ماتيو أملاخ مسكن إتا فقرو أو خجلت إن كلو نري مالتي الذي هاي بحق إن حدا فقري اللو خوينو
ስለ ፍቅሪ ታያለው ጻዓት አሎ ስለ ፍቅሪ ጻዕር አሎ ስለ ፍቅሪ ልካ ኤክስትራ ማይል ተኸይዲኻ ማለት እዩ አሜን ስለ ፍቅሪ ሃይትገብሪኻ ኤክስትራ ማይል ሓደ ምዕራፍ ንዝሰሓበካ ክልተ ምዕራፍ ምስኡ ክትከይድ ኣይትሽገርኒኻ እንድሕዳ ፍቅሪ ኣሎ ኮይኑ ማለት እዩ አሜን እሱ ኻዮ ኻባና ድጽበየና ማለት እዩ ቲት ፎርታት ኣይኮነን ጽቡቕ ዝገበረልካ ጽቡቕ ዝገበረሉ በንጻሩ ኸኣታ ሪቨርስ ሳይድ ኦፍ ደ ኮይን ካላ እንታይ ትብል ኣድግን ዝገበረካ ጠይቅ ግበሮ እዚ ክጓሓፍ ዘለዎ ኣቲቲዩድ ጠመተ እዚ ጠመተ እዚ ሙሉእ ብሙሉእ ታኸውን ዘለዎ ይመስልኩም ካብ ቤት ኣምላኽ ክወፅእ ዘለዎ ጠመተ እዩ ኣሜን ሳምታይምስ ኮ ሚስ ኣይንገብርን ማለት ኣይኮንና ኣይንስሕትን ማለት ኣተ ፖይንት ኮ ኢሞሽናል ንኸውና ግን መፂና መፅሓፍ ቅዱስና ገንፂልና the first time ብዛዕባ ፍቅሪ ዘበለናስ ምልስ ክንክእል ኣለና ብርከ ኺልናስ መንፈስ ቅዱስ ሕሾክ ብለና ከሎስ እንታይ ዝገበርኩ ክትም ክንብል ክንክእል ኣለና ተደይ ኮነ ጥዕናና ኣብ ዓቢ ሕቶ ምልክት ይዛኣቱ ማለት እዩ እንድሕር ዳ መንፈስ ቅዱስ ናብቲ ብሉፅ ነገር ናብቲ ዝበለፀ ነቲ ዝሓሸ ነገር ከመላኸተካ ኸሪኤካ እንድሕር ዳ ኮይኑስ መጀመርያ ሆምወርክ ክሰርሕ ኣሎ መጀመርያ ምስ መፀርኮ መንፈስ ቅዱስ ንዓለም ተኾነ ብዛዕባ ሓጢኣት ኣይረታ ኣይኮነን እዩ ከብደ ይኮነን ዝብለና ስለዚ መጀመርያ ናይ መጀመርያ ስራሕ ናይ ኣምላኽ ብኣኻ ክሰርሕ ኣይኮነን መጀመርያ ስርሑ እንታይ ዝደሊ ማለት እዩ ንዓኻ ክሰርሓካ ይደሊ ኣሜን ኣሜን ዶ ክሰምዕ መጀመርያ እንታይ ይደሊ ማለት እዩ ንዓኻ ክሰርሓካ ድሕሪኡ እንድሕር ዳ ተሓባበረ ኾንካ ኣምላኽ መስገን ኣብቲ ምስራሕ ከዓ የሳትፈካ ማለት እዩ ኣብቲ ምስራሕ ከዓ እንታይ ይገብረካ ዕድል ይበካ ግደ ይበካ ስለዚ ንመንፈስ ቅዱስ እንታይ ንግበሮ ማለት እዩ ኩንጭ ኣይንግበሮ ኣይንሓዞ መታን ክሰርሓና መታን ከብለና ነገራት ኩሉ እንለቀ እንፍኑ ሰባት ክንከውን ይደሊ ማለት እዩ እግዚአብሔር ይመስገን ነገራት ኩሉ ታኸውን ማለት እዩ just flow ክገብር መታን መንፈስ ቅዱስ ይሕደግ ይሕለፍ እናሓደግና ክንከይድ የልየና እቶም ኣብ ተሰሎንቄ ዝነበሩ ሰባት እንታይ ኢሎም ኣሎ ከመስግን ከሎስ ልዮም ኣብ ምዕራፍ 1 ቁጥሪ 3 ከባቢ ብዛዕባ ኻትኩም ክሓስብ ከለኹና ኣምላኽስ ብዛዕባ ኻትኩም ስለያኻትኩም ኩሉ ግዜ ደመስግን ብዛዕባ ሰለስተ ነገር የመስግን ነይሩ ማለት እዩ ኣምላኽ መስግን ስኻ ግብሪ እምነትኩም ጻዕሪ ፍቅርኩም ትዕግስቲ ተስፋኹም ኣብ ቅድሚ ኣምላኽ ከብ ኮርናስ ልኹም እንታይ ንገብር ኣለና ነመስግን ኣለና ኢለ ኣምላኽ መስግን እምነት ኣብ ዘለዎ ናይ እምነትና ምልክት እንታይ እዩ እምነት ኣብ ኣፍ ኣይኮነትን ትርከብ ኣብ ምንታይ ኣብ ኣክሽን እያ ትርከብ ኣብ ኣክሽን እያ ትረአ ማለት እዩ ኣምላኽ መስገን ልክዕ ኸምኻ ፍቕርኻ ብምቁልማፅ ኣይኮነትን ትግለጽ ማለት እዩ ብምንታይ እያ ትግለጽ ብፃዕሪ ነቲ ተፍቅሮስ ከተሐጉሶ ደስ ከተብሎ እንታይ ትገብር ኢኻ ማለት እዩ ኢኒሺዬሽን ትወስድ ኢኻ ፃዕርታት ትወስድ ተወግሶታት ትወስድ ኢኻ ማለት እዩ ኣምላኽ መስገን እንደገና ኸ ትዕግስቲ ተስፋኹም ተስፋ ኣብ ዘለዎ እንታይ ኣሎ ኩሉ ግዜ ትዕግስቲ ኣሎ ነተስፋ ትገብሮ እንታይ ትገብሮ ኢኻ ተዓጊስካ ትጽበዮ ኢኻ ማለት እዩ ኣምላኽ ይመስገን ስለዚ እሞ ከነፍቅር ዳኣ ከቢድ ድዩ ኮይኑ እንታይ ኮይኑ ትጸገም ዳ ድሕዳ ፍቕሪ ክሳብ ክንደዚ ቫልዩ ዘለዋ ድሕዳ ኮይና ናብቲ ብሉፅ ነገር ክንበጽሕ እቲ ብሉፅ ነገር ፈቲና ክንፈልጥ ክንሕዝ ተኽእለና ድሕዳ ኮይና ኣብ ቅድሚ እግዚአብሔር ህይወትናሲ ተመርሚሩ ተራእዩሲ ሓሊፍካ ኣለኻ ቅቡል ኢኻ ዘብተብለና እንድሕዳ ኮይና ቀላይ ጢሞቴዎስ ከም ኢሉ ሓደ እኳ ርእሱ ካብ ነገር እዚ እንተፅረየ ተግባር ኣዕባል ቤት ዝጠቅም ኣቕሓ ክብሪ ክኸውን ኢልና ኣሎ ኣምላኽ መስገን ኣሜን ኣምላኽ ኤኒ ታይም ኣልዕላ ቢሉ ዝጥቀመልካ ሬዲ ኣቬይለብል ቨዘል እንድሕዳ ክትከውን እንኮንካ እዚ እንድሕዳ ኣገዳሲ ኮይኑ ዋይ ዳኣልና ነዚ ነገር እዚ ኤክሰርሳይዝ ክንገብሮ ዝኸብደና ከቢድ ኮይኑ ኣይመስለንን መፅሓፍ ቅዱስ ክነግረና ከሎ በቲ ተዋበና መንፈስ ቅዱስ ፍቕሪ ኣምላኽ ኣብ ልብና እንታይ ኮይና ክትፈስስ እያ ድብል ጎይታ ንኹስተ ሓፍተይ ከፍቅራ ደግፈኒ ኩስተ ሓወይ ከፍቅሮ ደግፈኒ መፅሓፍ ቅዱሳዊ ዘይኮነ ጸሎት ካብ ናሕሲ ዘይሓልፍ ማለት እዩ ረዲኹምኒ መንፈስ ቅዱስ ካ እንታይ ይብል ኣብዚ ኮይኑ ፍቕሪ እኮ ሒዘ መፅአ ይብለካ ማለት እዩ ክመፅእ ከለኹ እኮ ናባኻ እንታይ ሒዘ መፅአ እታ ኣምላኻዊ ዝኾነት ፍቕሪ ሒዘ መፅአ ኤክሰርሳይዝ ግበራ ተለማመዳ ኣንደርስታንድ ግበራ ፍለጣ ኣምላኽ መስገን ከምቲ መጀመርያ ዝረኣናዮ ማለት እዩ ፍለጣ ፅቡቅ ጌርካ ፍቕሪ ስምዒት ኣይኮነን ደድሕር ስምዒት ኣይትኸይድ ብለካ መፅሓፍ ቅዱሳዊ ዝኾነ መትከላት ተኸተል
ይብለካ ማለት እዩ ሕዝኩም ለለኹም ስለዚ በተዋበና መስቅስ እንታይ ኮይኑ ፍቅሪ ኣምላኽ ኣብ ልብና ፈሲስ እዩ ኣብ ጢሞቴዎስ ክዛረበ ከሎ ከዓ ጳውሎስ ንጢሞቴዎስ ክዛረበ ከሎ በዚ ምክንያት እዚ ኣምላኽ እንታይ ያበካን ኢልዎ መንፈስ ሓይልን ፍቅርን ቅፅዓትን እምበር መንፈስ ፍርሃት ከም ባሕሪ ንባር እንታይ ያበካን ኢልዎ ስለዚ እቲ ዝተቐበልናዮ መንፈስ እንታይ እዩ ናይ ፍቅሪ መንፈስ ኣምላኽ መስገን ልክዕ ከምቲ ሓይሊ ከበና ሓይሊ ኣብ ህይወትና ክግለጽ ማለት እዩ ኣምላኽ መስገን ኩሉ ግዜ ኤክሰርሳይዝ ንገብሮ ልክዕ ከምኡ ኸ ታ ፍቅርኻ እንታይ ክገብራ የድልየና ማለት እዩ ኤክሰርሳይዝ ክንገብራ የድልየና ክንለማመዳ ከነዕያ ከነስርሓ የድልየና ማለት እዩ ኣምላኽ ይመስገን መንፈስ ሓይሊ መንፈስ ፍቅሪ መንፈስ እንታይ ኢልዎ ቅፅዓት ወይ ከላይ ርእስኻ ምግታእ ርእስኻ ዲስፕሊን ምግባር ርእስኻስ ደስ ዝብለካ ነገር ትገብር ይኾንካሲ እቲ ሓይሽ ነገር ትገብር ሓይሽ ነገር መርሚርካ ነቲ ዝሓይሽ ዘበለ ኩልታ ክትገብር መታን ክትሕዝ መታን ርእስኻ ኩሉ ግዜ እንታይ ትገብር ዲስፕሊን ዝገብር መንፈስ ኢና እንታይ ጎርና ዘለና ተቐቢልና ዘለና ይብለና እግዚአብሔር ይመስገን አሜን ኢየሱስ ጎይታ እዩ ኣብ ካልኣይ ጴጥሮስ ምዕራፍ 1 ከምዚ ይብለና ብወገን ኣምላኽ ውዱ ይኽብለኩም ደልየ አሜን ኣምላኽ ንህይወት ንፍርሃት እግዚአብሔር ዘድሊ ዘበለ ኩሉ ሂብና እዩ መለኮታዊ ዝኾነ ናቱ ባህሪ ኣባና እንታይ ገይሩ ኢምፓርት ገይሩ ኣምላኽ ይመስገን ናትና ተራታይ ማለት እዩ ኣብዚ ዓለም ዘሎ ኮራፕቲቢሊቲ ጥፍኣት ወፂኹም ተማቓልቲ ኣምላኻዊ ባህሪ ምእንቲ ክትኮኑ ኢልና ኣሎ እንታይ ክንገብር የለና ማለት እዩ ነቲ ካብ ዓለም ዘምፃናዮ ኮራፕሽን ካብ ዓለም ዘምፃናዮ ኣተሓሳስባ ውዱቕ ዝኾነ ኣተሓሳስባ ነቲ ዘለና ዓቕሚ ነቲ ዘለና ኣኻዕሎ ከም ዝግባእ ከይግለፅ እንታይ ዝገብር ማለት እዩ ኮራፕት ዝገብር መታን ክትርዳእኩም ሓንቲ ፍላሽ ትወስቱ ዘድልየኩም ዳታ ሎድ ትገብሮን ጥዑይ ዳታ እዩ ግን ኣብ ገለ ቦታ ከይድኩም ቫይረስ መፅኡ እንታይ ይገብሮ ኮራፕት ትገብሮ ይኮነ እንዲ ፋይል ትሪእዎ ኢኹም ተኸፈትኩሞ ግን ደሊዎ ሪዛልት ኣይኮነን ዝበኩም ማለት ኣንሎክ ኣብ ምግባር ዓቕሚ ይስእል ማለት እንታይ ገብሮ እቲ ቫይረስ መፅኡ ኮራፕት ገይርዎ ኣሎ ወይ ከላይ ነቲ ናቱ ኔቸር ከም ዘይነብር ነቲ ናቱ ትሕዝቶ ከም ዘይገሃድ ከም ዘይግለጽ ይገብር ማለት እዩ ልክዕ ከምኡ ይዝብለና ዘሎ ትጽሑፍ እቲ ብፍልጠት ክብሩን ደግነቱን ፀዋዓና ኣምላኻዊ ሓይሉ ክፅዋዓና ከሎሲ ብምንታይ ፀውዒና ይዝብለና ኣሎ ብፍልጠት ክብሩን ደግነቱን ናቱ ክብሪ ናቱ ደግነት ኣጥዒሙ ይፀውዕና ኣምላኽ መስገን ሰብ ክሕሱም እዩ ብስቕ ኢሉ እምነት ኣይእዘዝን እዩ ግን ኣምላኽ መስገን ኣምላኽ እንታይ ምስ ገበለልካ እዩ ቁርብ ፍንው መሰበለልካ ካብቲ ናቱ ክብሪ ካብቲ ናቱ ሰናይነት ለውሃት ገለገለ ጥዕምዕም መሰበልካ ለካ ብዚኣ ስፅዕምቲ ኢልካ ቤት ኣምላኽ ተሪፍካ ኣሜን ነዚ ግን ክንቅፅሎ እዩ ዘላ ኣምላኽ ማለት እዩ ፍልጠት ክብሩን ደግነቱን ፀዋዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ስለዚ ንህይወትን ንፍርሃት እግዚኣብሔርን ዝኸውን ኩሉ ተዋሂብና እዩ እቲ ፍርሃት እግዚአብሔር ልዎ ዘሎ ጋድሊነስ እዩ ኣምላኻዊ ምልማዳት ማለት እዩ ሓደ ካብኡ ናይ እግዚአብሔር ባህሪ እንታይ ኣምላኽ ፍቕሪ ኣምላኽ መስገን ብፍቕሪ መታን እንታይ ክንከውን ክንዓቢ መታን ህይወት ጥራይ ደይኮነስ ናይ ዘላለም ህይወት ጥራይ ኣይኮነን ሂብና ኣምላኽ ሓቂ ንስኻ ምዃንካ ዘለኣካዮ ወድኻ የሱስ ክርስቶስ ከዓ ናይ ዘላለም ህይወት እዚኣ ኢልና ኣምላኽ መስገን ምስ ፈለጥናዮ ብኡ ምስ ኣመና እታ ህይወት መፅያ ምስታ ህይወት ግን እንታይ መፅኡ ይመስልኩም ፍርሃት እግዚአብሔር ዝኸውን ኩሉ ተቐቢልና ኢና ኣምላኽ መስገን አሜን ንህይወትን ፍርሃት እግዚአብሔርን ዝኸውን ኩሉ ካብ ዝህበና ብኡ ታኽብርትና ዓባይን ተስፋ ዝረኸና ኢሉ ሽዑ ንሕና ንገብሮ ኣብ ዓለም ብፍትወት ስጋ ካብ ዘሎ ጥፋት ወፂኹም ተማቓልቲ ኣምላኻዊ ባህሪ ምእንቲ ክትኮኑስ ኢሉ ይቕፅል ማለት ስለዚ ካባና ዝድለ እንታይ እዩ ኣብ ዓለም ካብ ዘሎ ፍትወት ስጋ ጥፋት ኢሉ ኣሎ ኮራፕቲቢሊቲ ፍትወት ርእስኻ እዩ ንሓውኻ ከይተፍቅር ሒዝካ ዘሎ ንምንታይ ተተንከኹ ዝብል እዩ ኣብ ማእኸል ሕብረት እንታይ ዝገብረካ ማለት እዩ ፀያኢቶ ኮንካ ክትግለጽ ዝገብረካ ስለዚ ንዕኡ ነቲ ከም ዓይነት ኮራፕቲቢሊቲ ነቲ ዘለካ ኔቸር ንኸይተርኢ ዝሕዘካ ዘሎ ዝዓግተካ ዘሎ ነገር ንዕኡ እንታይ ግበሩ ኣወግዶ እዩ ዝብል ዘሎ ኣምላኽ መስገን ምክንያቱ ኣምላኽ ሂብካ ሓደ ነገር ንህይወትን ንፍርሃት እግዚኣብሔርን ዝኸውን ኩሉ ሂብካ ኣሎ ከተፍቅር ትኽእል ኢኺ ከተፍቅር ትኽእል ኢኻ ተዓቕሚ
ነፍስ ወከፍና ተዋሂብ አምላኽ መስገን መንፈስ ቅዱስ ክመጽእ ከለና ባና እታ ፍቅሪ አምላኽ ብመንፈስ ቅዱስ አብላ ኣብ ልብና ፈሲሳ አምላኽ መስገን ስለዚ ነዚና ክንወግድ ዘልየና ማለት እዩ ከም ኢልና ከለና መወዳእታ ኢንሻአላህ እቲ ከም ኢልና ኣሎ ከምቶም ገሊኣቶም ልማድ ዝገብሮ ሓድጉም ላ ተማዓዱ እምበር ኣኺባኹም ኣይትሕደጉ ኢሉ ንፍቅርን ሰናይ ግብርን ምንቃሕ ብሓደ ሕድኩም እንታይ ግበሩ ኣሰብሉ እንታይ ግበሩዋ ነታ ፍቅሪ ኣጓሃህርዋ ከም ኢልኩም እንድሕር ደኣ ከለኹም እንድሕር ደኣ ጎይታ መፂኡ I'm not sure whether you will make it or not መጽሓፍ ቅዱስ ነጊርና ኣሎ ንሓውድ ፀልእ እንድሕር ኣሎ ኮይኑ እሱ ቀታል ነፍሲ ኢልዎ ኣሎ ቀታል ነፍስኻ ኣባኻ ኣስሚርላ እዩ ተሌትና ኸ ፈልጣ እንዲሁ መንፈስ ቅዱስ ቀታል ነፍስኻ ኢሉ መንግስተ ሰማያት ኣይገብርን እዩ ኣይወርስን እዩ ኢልና ኣሎ ስለዚ ኣምላኽ መስገን ኣምላኽ ብፍቅሪ ክንመላለስ ይደልየና ማለት እዩ ኣሜን ኣሜን ደኽሰምዕ ኢየሱስ ጎይታ እዩ ስለዚ ሰባት ክሽምግልኹም ኣይትጸበዩ ሰባት ንፍቅሪ ከላዓለኹም ኣይትጸበዩ ኳድኣን ሰባት እንታይ ግበሩ ፕሮቮክ ግበርዎም ኣምላኽ መስገን ታኽገብሩ ማለት እዮም ፍቅሪ ምላሽ መታን ክቡ ኣብ ተሸገሩሉ ግዜ ሲ መታን ደስ ኢልዎም ንፍቅሪ ክላዓዓሉ ሲ ኣብቲ ናይ ግዜ ፀገሞም ከሄድኩም ሕቆፎም ከሄድኩም ኢንካሬጅ ግበርዎም ከሄድኩም እኮታ ነቲ ዘሎ ጋፕ ብሪጅ ግበርዎ ኣምላኽ መስገን ኢየሱስ ጎይታ እዩ በዚ መንገዲ እዚና እንታይ ክንገብር ንኽእል ማለት እዩ እቲ ዝሓይሽ መርሚርና ክንሕዝ እንኽእል ዲት ኢዝ ዘ ዌይ መንገዲ እቲ ዝሓሸ እንታይ ማለት እዩ መንገዲ ፍቅሪ እዩ ዝሓሸ መንገዲ ወይ ከላይ ብሉፅ መንገዲ ወይ ከላይ እቲ ናይ መልኣት ገጽና እንኸደሉ መንገዲ ፍቅሪ እዩ ኣብ ኤፌሶን እውን ከምኡ ኢልና ኣሎ ኤፌሶን ምዕራፍ ብኡ ኣንቢብና ክንጽሊና እግዚአብሔር ይመስገን ኤፌሶን ምዕራፍ 3:4 ጀሚረኹም በ ምእንቲ ዝውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ስማ ኣቦ ብብርከይ እምብርካኽ ኣለኹ ኣሜን ጳውሎስ ናይ ጸሎት ሰብ ነይሩ ብርክኽ ኢሉ ይጽሊ ነይሩ ኣምላኽ መስገን ከምኡ ይልመደና ኣሜን ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ ክርስቶስ ኣብ ልብኹም ብእምነት ምእንቲ ክሓድር ኣሜን ኣብ ልብና ኣሎ ግን ብምንታይ ክሓድር ብእምነት ክሓድር ክርስቶስ ኣባና ብርቱዕ ክኸውን ክርስቶስ ኣባና ዘስልጥ መታን ክኸውን ኣምላኽ መስገን ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቅሪ ሱር ሰዲድኩምን ተሰሪትኩምን ሰራውርና ናይ ፍቅሪ ሰራውሪ ክኸውን ዘለዎ ማለት እዩ ኣምላኽ ይመስገን ድሕሪት ሃይሉ ምስ ኩሎም ቅዱሳን ምግፍሑን ምንውሑን ምዕማቁን ቁመቱን እንታይ ምዃኑ መስዋዕል ክትክሉ እሞ ነታ ንፍልጠት ሓለፍ እትብላ ፍቅሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽልየልኩም ኣለኹ መቸም ተፀዋዕናዮ ንሓደ ነገር እዩ ማለት እዩ ኣምላኽ ይመስገን ናብ እኹል ሰብኣይ ናብ ልክእ ምልኣት ብፅሕና ክርስቶስ ክሳዕ ንበፅሕ ኢልና ኣሎ ኣምላኽ ይመስገን ኮንቲኒየስሊ ኣብዚ ምድሪ እዚ እንገብሮ ነገር ምዃኑ ይነገረና ግና ኸ ሓደ ካብቲ ናብ ምልኣት እንመፀሉ መንገዲ ሓደ ካብቲ ናይ ምልኣት መለክዒ እንታይ ኢልዎ ኣሎ ማለት እዩ ኣምላኽ መስገን ነታ ንፍልጠት ሓለፍ እትብላ ፍቅሪ ክርስቶስ ክትፈልጥዋ ኣሜን ፍልጠት ሓለፍ ትብላ ፍቅሪ ክርስቶስ ታትገብሯ ክትፈልጥዋ ፓራዶክስ ንፍልጠት እንታይ ትገብራ ኢሉ ሓለፍ እትብላ እንታይ ማለት እዩ ብፍልጠት ክትበፅሖ ይትኽእልኒ ኢኻ ግን እንታይ ግበሮ ፍለጦ ካብለና መኒሹ ኦኬ በእምሮ ዋላ ክትፈልጥዋ ይትኽኣሉ ግን ተለማመዱ ኣምላኽ ይመስገን ኣስተማቕሮ ኣሜን እቲ ፍልጠት ድብል ኣብቲ ናይ ግሪክ ዝተፈላለየ ናቱ ዝኾነ ፕራክቲካል ኖውሌጅ ኣሎ ኤክስፔሪንሻል ኖውሌጅ ኣሎ ከም ተማሂርካ ተምፅኦ ኤዱኬሽናል ኖውሌጅ ኣሎ ብዙሕ ዓይነት ፍልጠታት ስለ ዘሎ እዩ ቁርብ ሕውስውስ ዝብለና ማለት ስለዚ ብተመክሮሲ ኣብቲ ናይ ኣምላኽ ፍቅሪ ክትሰጥሙ ትኽእሉ ኢኹም ክትኣትዉ ትኽእሉ ኢኹም ኣምላኽ ነታ ፍቅሪ እቲኣ ምስ ኣጣዕመኩም ናብ ምልኣት ገጽኩም ክትከዱ ከለኹም ሰባት ግለፀልና እንዶ ከመይ ድበለት እያ እዛ ፍቅሪ እዚኣ ተበለኩም ክትገልፅዋ ክሳብ ዘይትኽእሉ ማለት እዩ بفلتت تقلت زي كونت بقالات تقلت زي كونت سي ديب زخونت نولج الله ماتيو تموكراوي تخونت فلتت يبلنا الله يابير مسكن لذي كل ملأت أملاح كنملء ذا حيش مرميرنا كنحز متان كنكل لما عنتي
انت هنجبر نفلتات بنفقري بفلتاتن بمستوعلن كنحزا امين بفلتاتن بمستوعلن كنحزا እግዚአብሔር ይደልየና አሎ አምላክ መስገን ሃሌሉያ ተንሲና ከንጸሊና እግዚአብሔር መስገን ሃሌሉያ ማማማ ዱራና ማክራዳ ባዳቦ ሸደደ ቤጋዳላ ባሳርያ እግዚአብሔር ይመስገን ሃሌሉያ ቃል እግዚአብሔር መስቲያት አሜን አሜን ነው ሰማዕ ቃል እግዚአብሔር ታይ መስቲያት ቃሉ ሊሁ ፈወሰም ካብ ጉድጓዶምካ እናጎፈም ይለና አምላክ መስገን እግዚአብሔር ታይገብር ቃሉ ይህብ አሜን እግዚአብሔር ቃሉ ይህብ ናይ ቃሉ ብርሃንካ አብዮትና ጽናዓትን ኃይልን ይህብ እግዚአብሔር ይመስገን ሃሌሉያ እግዚአብሔር ይመስገን ቅድም ጎይታ ራስና خرينا በስተዋህበና ብርሃን በስተዋህበና yes እዚህ ብሉጽ ዓመት ይልና ኢና አምላክ መስገን ናይ ብሉጽነት ዓመት year of excellence ይልና ለና እግዚአብሔር ይባረክ ከምዝ እንዳበልና ኢና ንወጽ ራማማ ማሾራ ላባጋንቶ ሳታርዲያ ተታሐይና ኢና ንወጽ አምላክ መስገን ሃሌሉያ ኢየሱስ ጎይታ አሜን yes እግዚአብሔር ሐሳብ እዚህ አምላክ መስገን ነሐልና እናተአሳሰርና ሻራ ኪዳ ላባጋንቶስያ በፈቅሪው ማዕባይ ዝርከብ ይሎላ አምላክ መስገን yes ማማማ ማንትሮሽለ ለቢክራባ አብታ አካላት ነሐድ ሕዱ በፈቅሪ ዝጋጣጣም በፈቅሪ ኻይ ማዕባይ ዝርከብ አምላክ መስገን አካል እናተደጋገፈ ሃሌሉያ ሬፐሜ ሻካራ ላባንቶሎ ለበዲ ማራና መገናና ማሳፓርዲያ thank you lord ንፈትወካ ኢና ጎይታ እስኪ እግዚአብሔር መስገን ንፈትወካ ኢና ንበሎ yes ኣብዚ ምድር ዘሎ corruptibility yes ስጋውነት ነቲ ዘለና ፍቅሪ ኣይሓዞ ፍትወት ገንዘብ ኣይሓዞ ነፍቅረካ ኢና ጎይታ ንበሎ አምላክ መስገን ሃሌሉያ ነፍቅረካ ኢና ጎይታ ራማጋንቶ ረለቤጋሳ ንስኻ ፍቅሪ ኢኻ بفقرها قسينا إنا نولس كامل الله مسكن بفقرها عارفنا إنا هم فقرها بلوت فقري اللوكا بلوت فقري اللوكا ريبا ما جينا ما شاء الله بدل بوسين تلله بيجنا ما سارديا كفكر زخلني بلوت فقري اللوكا نقرأت كتصور كشكم زخلني بلوت فقري اللوكا ريبا بساتورا روحو كاي تزغبرني كاي سلكي كاي سلاچو تزغبرني بلوص فقري اللوكا هاليلويا ما سوبور رادا كانتوشا اللوكا غويتا yes hallelujah ما دورا لباكانا نما سوبولا لباكانا نما ساتارديا ميك ريبديرا نميغانا نمو شارديا لبا برايدن yes lord تمسكن أبا وارخ كالونا سلت بلوت فورها تمسكن yes سلت دقنت كان لوهات كان تمسكن بفلتت كبرخان دقنت كان صوعخنا أملاح نهوت النفرات እግዚአብሔር ዘሆን ኩሉ ኻት ሀብካና አምላኽ ሽምካ ይባረኽ yes አዕምል ለና ስኻት ሀብካና አቅሚ ስኻት ሀብካና ኻሎል አሎ ቦዳው ንብል ቦነትን ሃሌሉያ ሬማ ጋራና ማሶፖራ ባላ ቦሸደ ለቤጋናና ማሳርዲያ هاليلويا اسكي زمرينا املاح مسكن يس هاليلويا يسوع غويتاي يس لورد ثانك يو كنوا لنا ስለተዘፍቀረና ብሎጽ ፍቅሪ سكناني هاليلويا اسكي املاح مسكن مس موسيقى خوينا إلنا نزمراينا املاح مسكن هاليلويا يسوع غويتايو نعيسي بلخا نعيسي فقريخا
نعيسي فغريخا نعيسي فغريخا صلاة الناس أبكني فدوت زموتي من البعد أبكني صلاة زموتي زيك يسوس عريخنا كندي زموتي بزيك يسوس سماكنا تبالكوها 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 نعيسي فريخا نعيسي فريخا ونعيسي نعيسي فريخا نعيسي فريخا عبكندي فتوت زموت من البعد عين تسال عبكندي فتوت زموت من البعش عين تسال أبكني صلاة زموت زيك يسوس عيسمعكنا أبكندي صلاة زموت زيك يسوس عيسمع تبلكوها آمين تبلكوها تبلكوها محرتها تبلكوها فريخا تبلكوها محرتها نعيسي فريخا نعيسي فريخا نعيسي فريخا نعيسي فريخا أبكني فتوت زموتي من البعد أبكني فتوت زموتي من البعد هاللويا ويتان بارخك هالنا يا بير برقص فقريخا بابا تازفكر كنا عباي فقري بمحرس لسحاب كنا تمسكن بيت كاس تخل كنا نسخة خمون مسكنك هالنا يا بير أبو نو بفقري خن مالس لتزارب كنا تمسكن تبلوس من قدي تري الناس لزل خان مسكنك هالنا أبت خبر نجار أبت بلوس نجار أبت عبي نجار أبت قبل الزبل أبت بينو outstanding ኮይኑስ ወጽእ ነገራት ከነተኩር እግዚአብሔር ትዛረበ الناس ለዘለ ኻነ መስግነካ ብለና እግዚአብሔር አቦዬ ከም ህዝቢ ማዕዛና ክወጽእ ሽታና ክጥዕም እግዚአብሔር ኖ ሰባት አትራክት ዝገብር ሰባት ዝስሕብ ነገር ሒዝና ክንወጽእ ትዛረበ الناس ለዘለ ኻነ መስግነካ ብለና መንፈስካ ኣብ መንጎና ስለዘሎ ተመስገን ስለዝረድእ መንፈስካ ተመስገን ስለዘገልገለና መንፈስካ ተመስግነካ ብለና እግዚአብሔር አቦዬ ስለ ቅዱሳንካ ተመስገን نخاب نجمر كسبة عزيا እግዚአብሔር ኃይሊ ሂብካና ኣብ ቅድሜኻ ደው ክንብል ስለ ዝኻልና ተመስገን ገጽካ ክንደሊ ካባኻ ስለ ዝኸደላ ነመስግነካ ኣለና ካ እግዚአብሔር ኣቦ ነው ምምጻና ዝባረኽካ ኣምላኽ ወጽእ ከለና ንስኻ ምሳና ክትከውን ብሽም ኢየሱስ ክርስቶስ እጽልይ ኣለኹ
መንፈስካ ቅድሜና ክወፅእ እጽሊ ኣለኹ እግዚአብሔር አቦ ኣብዝኸናዮ ኣብዛእተናዮ ናትካ ሞገስ ቅድሜና ክወፅእ እግዚአብሔር አቦ ምርኮ ብምርኮ ክትገብረና እጽሊ ኣለኹ ንብዙሓት ንበረኸት ክንከውን ንብዙሓት ለውጢ ንብዙሓት ምንጋፍ ምኽንያት ክትገብረና ብሽም ኢየሱስ ክርስቶስ እጽሊ ኣለኹ እግዚአብሔር በዚ መንነት ተተገሊጽና ጎይታዬ ሎ ደቀ መዛሙርተይ ምዃንኩም ሲ እዛ ብፍቕርኹም ፈልጥዮም ተባሂልኹም ተጻሕፈ ብሽም ኢየሱስ ክርስቶስ ሎ እዚ ኣብ መንጎና ስለ ዝኸውን ነመስግነካ ኣለና ኣብ መንጎና ጽቡቕ ነገር ስለ ትገብር ተመስገን ኣብ መንጎና ሰናይ ነገር ስለ ትገብር ተመስገን ንስምካ ንዕብዮ ኣለና ዓብይ ኢኻ بكريستوس ኢየሱስ ያው ሽም አሜን ሃሌሉያ ኢየሱስ ጎይታይ ተባረኹ ብሩኻትኩም ወታውኩም ወጻኹም ዘበለ ይባረኽ ተግባር አላውኩም ይባረኽ እስኻቱም ኩሉ ግዜ ብላዕሊ ኹኑ ርእስ እምበር ጭራይ ትኹኑ ብቅድሚት እምበር ብድሕሪት ኣይትኹኑ ክርስቶስ ኢየሱስ እግዚአብሔር ብጽቡቕ ሓሳብ ብጽቡቕ ፈቃድ ይባረኽኩም ሓሳባት ልብኹም ቃላት ኣፍኩም ኣብ ቅድሚ ብሁግ ይኹን ኢየሱስ ክርስቶስ ኣብዛኣተኩም ዘበለና እግዚአብሔር ሞገስ ይብዛሓልኩም ብሩኻትኩም ክርስቶስ ኢየሱስ ያው ሽም አሜን ሃሌሉያ ኢየሱስ ጎይታይ ተባረኹ እግዚአብሔር ይባርኽኩም